جبوتي والسوعات ببعد النت قفوعات بتي نايتم نبعات دريسنا سئينا قارينا دريفنا بشمكم دريسنا خانينا دريفنا بشمكم دريسنا خانينا دريفنا جانا خلى ثورة بزحكي صقومي اتمنى زمانات إندوز قدمي كم حياة كنتي زي سني هدمي نقاري دمسنا جاقانو مسعدنا تنبيتاوي قالنا انقعد ترقمي قاموا الحضرات وعلاتهم مهورات وتبقى بسالي لأختي مستيرات عبد مسليتي زي فرحو دفرات سرعتي ناي تاريخ وانما تبهرات بشمكم حريرو ورقانات كرارات ما قال حزمانا هاجر مسرتو حيل سلاسي هاي فرحن منقصتو نيما زنعاتي مستنكر صنعاته أبحن قول مليونات قيلي بوزعاته من نهار ثورة الدم الإخته العفراري نخلو دقاري لبنا يجقالو لعال وفري عاولنا قدرنا وليتي بقدري لمن قرفر ثورة وصلنا اللولا سلام تخطاتلتنا الشانل كما تكونوا صبوك تكونوا ناي وتر تمليتنا بعقنانيو مچم كلنا كم نكاتلو زلنا ابي كبور دمصاوي دكتور برهات منكساب لومي حمد ادم لبيسقم زلو كم وتر نبليو حربኛ ينبرنيو تاريخو يزورس لذي كم نريا زلنا ابز حج ولدو خي كم بعل برهات منكساب كنفرد انا خون is my question كم بعل برهات منكساب زعمسلو كندوم زخون سنت ببنياتات ابز ولدنا خنفردو the big challenge لذي I hope يرترا برهات منكساب زتكو منسياتون افريقيا كتكون تسفا نقبر قتيلنا نايلومي ارسي ازيا قداسن وسانني كون بزح فصاميتات ابزو بانالو بليز لايك قبرو شير قبرو ريتوغمن حسابكم نقدمو نحنا دما نعاخاتكم زمتن نتي كنتاتنا يزوبانا زماكل حبريتا كنبكمنا مجمريا كن بزي كهزلو كنتات كنجمر is connected to the port and logistics. Since the issue is related to a port, it will directly concern Ethiopia. Previously, 2 years ago, when Egyptian President Abdel Fattah el-Sisi visited Djibouti, he signed an agreement with Djiboutian President Ismail Omar Guelleh. This agreement would allow Egypt to get a location for logistics and ስምምነት ለኢትዮጵያም ዓለም አቀፍ ንግድ መተላለፊያ በሆነችው ጅቡቲ ውስጥ ግብጽ ትልቅ ኢንቨስትመንት እንቅስቃሴ ልታደርግ መሆኑን አሳውቃለች። በዚህ መሰረት ግብጽ አዲስ የወደብና የሎጂስቲክስ መገልገያዎችን ለመገንባት በሚያስችላት የትብብር ስምምነት ላይ ለመድረስ ተቃርባለች። በግብጽ ምክትል ጠቅላይ ሚኒስትር የሚመራ ከፍተኛ የልዑካን ቡድን በቅርቡ ወደ ጅቡቲ በሚያደርገው ይፋዊ ጉብኝት ወቅት ስምምነቱ ይጠናቀቃል ተብሎ እንደሚጠበቅ የተገኘው መረጃ ያመለክታል። ከምትሪ ወዘለሁም ኢትዮጵያውያን ኦሬዲ أتم سبات زيهم سبات زرق بوزلو نبينيو ويكب لحقهم يوم ويزبلهم زلو لما بعلم صرحوا وصقم بعلم زفطروا وشقر بعلم زخدوا وزلو من قديو ما نمزقوا عتصوم يلان كلها تاتهم كل زفح سوازلو تتأمتي ما أبقرورهم كب الجدما بعلاتهم زبقسوا نجوبتي كان حنقاينا كان المساينا ها جنزب نهبالنا بليون دولار خفلا لنا كالك ندلينا بتروح خندلينا بغبز غنمسينا سومالان بخن كيدنا بيجي كينيا كنت قبنا نابلو كددو تحرم حقايهم باركم تغيركم انا ونز قبرو ايسني بمبال كم زنريا زلنا ناي بحق تحممهم بلا غير هريماتهم الله قبص ايام زعبات زبلو زلون ابز سمعوا جيبوتي يعني والله جيبوتي هي اخر حلقه في حصار اثيوبيا. يعني انت دلوقتي عملت اتفاقيه دفاعيه مع اريتريا
ماشي، وعملت اتفاقيه دفاعيه مع الصومال. اخر دوله اثيوبيا ممكن تتوقع انها تروح ناحيه مصر هي جيبوتي. انت لو خدت جيبوتي وتقربت منها بشكل كبير جدا، لازم تعرف ان اثيوبيا هتبقى مش بس حبيسه، هتبقى اثيوبيا يعني ضعفت بشكل كبير قوي. كم تريو زلهم اثيوبيا كومبليتلي سيركلد ناخد جبرات امين جبتسي اثيوبيا ملو بملو كنترول جيرنان اب تحت قصصرنا ايتينان كبيبنان نايم زبل زلو زي صغف كف زلو ويون دسكفون قانقو ايكونن زتقام زلو نصر زخونه يو اثيوبيا خبيبه حجيب للو الجن اثيوبيا خبيب كمالات وقم جمار ايكونن تايدا ربحنا اثيوبيا كم زي طمزاز مغبار مالتي ترديوا مالتهم اثيوبيان كونتات نابي غصو يخيد كم زلو እዚ ሕጂ ኣብ ዙርዮም ዝኸይድ ዘሎ ድማ ናበይ ገፁ ክምዕብል ከም ዝኽእልውን ነፍሶም ይነግሮም ኣሎ ያናት ስትቤት ክሳብ ክንዱ ዓያሺ ይኮኑን እንታይ ይመፆም ከም ዘሎ ይርእይዎ ኣለዉ እዮም ግብፂ ብሰላሕታ ትገብሮ ዘላ ክሳብ ክንደይ ጎረሮም ትሓንቆም ስለ ዘላ ከም ዘላ ይረኣዮም ኣለዉ ግን እሱ ጥራይ ኣይኮነን ኢትዮጵያን ዝረኣዮም ዘሎ ግብፂ ትኸበና ኣላ ጥራይ ኣይኮነን ዝብሉ ዘለዉ ግብፂ ኪኑ ዝኸደ ስጉምቲ ኣለዋ ዝብል ርእይቶ ኣለዎም እቲ ርእይቶ ናቶም ብኸመይ ገልፅዎ ፅንሕ ኢለ ከስማዓኩም እየ ናብ ኤርትራ ምስ ኤርትራ ተኣሲርካ ምርኣይ ሓደ ከም ንቡር ነገር ኮይኑ ስለ ዘሎ ሕጂ እንተሪኢኻዮ ግብፂ ኩሉ ግዜ ንኢትዮጵያ ጨቢጣ ክትሕዛ እያ ትደሊ ጨቢጣ ክትሕዛ ድማ መጀመርያ ግብፂ ዕድል የብላን ከምኡ ክትገብር ስለምንታይ ቀጥታዊ ደው የብላን ምስ ኢትዮጵያ ስለዚ ኢትዮጵያ ምስተን ቀንዲ ጎረባብቲ ሃገራታ ሰላምን ፍቅርን እንተትገብር ነይራ ግብፂ ኣፍ ደገ ክትረክብ ኣይትኽእልን እያ ነይራ ስለዚ ኩሉ ግዜ ኣብ ናይ ቬትሮ ገዛ ተቐመጥቲ ኮይንካ ክትጥንቀቕ እዩ ዘለካ ስለዚ እቲ ፀገም ግን ኢትዮጵያ ኣክንን ምስ ግብፂ ዘለዎም ባእሲ መፍትሒ ከይረኸቡ ነቶም ጎረባብቲ ናቶም ንኣሽትዮም ነዚኦም ክነፈራርሆም ንኽእል ኢና ዝብል ተሃዲድ ኣብ ምንታይ እትይዎም ኣሎ ንሪኦ ኣለና እቲ ዘገርም ክፋል ናይዚ ዘገርም እየ ዝብለኩም ኣብይ ኣሕመድ ኣብ 2018 ይፈልጦ ነይሩ እዚ ጉዳይ እዚ ነዚ ገይም እዚ ይፈልጦ ነይሩ ማለት ይፈልጦ ነይሩ ዲ ወይስ ነጊሮሞ ብዛዕባኡ ተዛሪቡ ነይሩ ፅንሕ ኢለ ግዜ እንተረኺቡ ከምፃልኩም እየ ከምዚ ንኸየጋጥም እየ ዝጎይ ዘለኹ ዝብል እምነት ነይርዎ ገስወት ሎሚ ዝኸዶ ዘሎ መንገዲ ንግብፂ እቲ ዝበለፀ መራሒ ኣብ ኢትዮጵያ ኣብይ ኣሕመድ ምዃኑ ተረዲዎም ኣሎ ምክንያቱ ነቲ ክሰርሕዎ ዝኽእሉ ከቢድ ዝኾነ ብድሆ ብዝቐለለ መንገዲ ንክበፅሕዎ ገይርዎም ኣሎ ሕጂ ግብፃውያን ዝብልዎ ዘለዎ ዘይኮነስ ለባማት ኢትዮጵያውያን ኣቐዲሞም ፈሊጦም ተዛረብዎ እዩ እዚ ስምዕዎ ሶማሌ ሱዳን ኤርትራም ሶማሌ ሱዳንም ጅቡቲም ወደ ግብፅ ሄደዋል ወደ ግብፅ የሄዱት ግብፅ ዲፕሎማሲ ስራ ስለሰራች የኛ ዲፕሎማሲ ስራ መግለጫ ማውጣት ከዛ መከላከል ነው ኤርትራ መሳደብ ሱዳን መሳደብ ሶማሊያ መሳደብ ነው የኛ ስራ ለምን የሚሆነው ካድሬ ነው ሚዲያ ላይ ወጥቶ የሚያወራው ካድሬ ነው ስለ ዲፕሎማሲ የሚያውቀው ነገር የለም በል ተብሎ የሚናገረው ስለዚህ ኢትዮጵያ ብሔራዊ ጥቅሟን እያሳካች ሳይሆን ብሔራዊ ጥቅሟን ለማጣት እየሰራች ያለች ሀገር ነች ሰብዚ ልብ እንደዘለዎም ተጠቀሙሉ ነይሮም he's giving them a very good advice እዚ ኩሉ ኣብ ከባቢና ዘሎ ሃገራት ናብ ግብፂ ገፁ ዝኸደ ግብፂ ሓያል ዲፕሎማሲያዊ ጥበብ ስለተጠቀመት ፍሉይ ገንዘብ ኢንቨስት ስለዝገበረት ፍሉይ ረብሓዊ ኣካይዳ ክትገብር እኳ ትግደድ እንተኾነት ክንዱ ስለዝገበረት ኣይኮነን ዝኩሉ ዲፕሎማሲያዊ ዓወት ተጎናፂፋ ዘላ ግብፂ ይብላ ኣሎ ብግምጣሉ ኣብ ኢትዮጵያ ዘሎ መርሕነት ከምቶም ካብቶም ካድረታቱ ዝሓምቕ እምበር ዲፕሎማሲ ዝርድኦ መንግስቲ ከም ስለ ዘይኮነ ይብላሉ ዲፕሎማሲ ማለት ብመሰረቱ ከመይ ጌርካ መጀመርያ ዲፕሎማሲ ምስ መን ዘድልየካ ምስ መሻርክትካ ምስ ፀላእትካ እንኮላይ ዲፕሎማሲ የድልየካ ረብሓ ናትካ ድማ ክትፈልጥ ኣለካ ኩነታትካ ክትቅበል ኣለካ ረብሓኻ ንኽትረክብ ድማ ዲፕሎማሲ ሽርክነት ክትገብር ክትክእል ኣለካ ኢትዮጵያ ዘለዋ ፀገም ዘይምቕባል ወይ እውን ክውንነት ናቶም ዘይምቕባል ዝፈጥሮ ዘሎ ፀገም ኢና ንርኢ ዘለና ንኣብነት ኣብዚ ዝሓለፈ መዓልታት መፅኡ ዝተዛረበት ፕራይም ሚኒስተር ሰሚና እቲ ፎሬን ሚኒስተር ሰሚና ኣለና ናይ ብሓቂ ውርደተኛ መራሒ ምዃኑን ብዓብዩ ንሉላውያን ሃገራት እንታይ ክገብር ይሓስብ ከም ዘሎ ርኢና ኣለና ስለዚ ሶማልያ ምስ ኢትዮጵያ ዓብ ፅልዋይ ነይርዋ ኣብ ሶማልያ ኩሉ ዓይነት ፅልዋይ ነይርዋ ነዚ ጉዳይ እዚ ናብ ሶማሊላንድ ሃንደፍ ኢሉ ኸይዱ ዝገበሮ ንሶማልያ ምስ ግብፂ ዓብ ናይ ዲፈንስ ዲል ንክትገብር ቀደም ዘይገበረቶ ምስ ትርኩ ዝነበራ ሽርክነት ንክትሕይል ምስ ቀጠር ዝነበራ ሽርክነት ንክትሕይል ገይርዋ ስለዚ ሰለስቲኦም ሓይልታት ድማ ኣብ ሶማልያ ዝነበሮም ኣበርክቶ ወይ ዝነበሮም ምትእትታው ዝለዓለ ከም ዝኸውን ግብፂ ድማ እንኮላይ ሰራዊታ ንክትእቱ ገይርዋ ድሒሩ ናይ ሶማልያ ምስ ፈሸሎ ናብ ኤርትራ ገፆ ድማ ጀሚሩ
ናብ ኤርትራ ዝገበረ ድማ ምስ ኤርትራን ግብፅን ዝነበረ ዝምድና ዳሓን ዝኾነ ዝምድና ዝነበረ ናብ ዝለዓለ ብራኸ ከም ዝድይብ ገይርዎ ኣብ መንጎ ናብ ጅቡቲ ኣብ ናብ ሶማሊላንድ ክሃርም ከሎ ኣብ ሓደ ግዜ ዝተዛረበ ዘረባ ንሶማልያን ንጅቡትን ኤርትራን በማዕረ ስለ ዝሃረመ እቲ ዘረባ መጀመርያ ክጅምር ከሎ እቲ ናይ ኣፍደገ ባሕሪ ሕቶ ናብ ኤርትራ ኤክስክሉሲቭ ከየነፀረ ከሎ ንኩለን ስለ ዝሃረመ ጅቡቲ ድማ ደዋፃእ መንገዲ ኩሉ ግዜ ኣቐዲማ ምስ ሓሰበት እያ ምክንያቱ ምስ ኢትዮጵያ ዝኣመሰለ ሃገር ክትዋጋ ወይ እውን ኩናት ክትገብር መደብ ስለ ዘይብላ ረብሓ ናይ ገንዘባ ክተርፋ ይኽእል እዩ ልኡላውነታን ቀዳምነት ስለ ዘሎ ምስ ግብፂ እታ ቀንዲ ፀላኢት ናይ ኢትዮጵያ ዝኾነት ንግብፂ ምፅያ እዚ ሕጂ ንሪኦ ዘለና ዲል ተፈፂሙ ይብላ ኣሎ ስለዚ ነዚ ዲል እዚ ስለምንታይ ተፈፂሙ ኢልና ንሕና ኣይኮናን ክንጭነቕ ዘለና ምክንያቱ ነዚ ንገብር ዘለና ድኽመት ናትናን ውድቀት ናትናን ዝፈጥሮ ዘሎ ፀገም እዮም ዝብሉ ዘለዉ አሚን ሰባዲ ሐስቴል ደም ገለ ከሙዝ ነግሮም ኳየድ ሊዮም ነሪ አልዋዚር በቅርቡ የሚያደርጉት ጉብኝት ለስምምነቱ መጨረሻ ፊርማ እንደሚሆን ተጠቁሟል። ይህ ሰፊ ፕሮጀክት ጅቡቲ በምስራቅ አፍሪካ ያላትን የንግድ ማዕከልነት ሚና ከፍ የሚያደርጉ ቁልፍ መሰረተ ልማቶችን ያካትታል ተብሏል። ይህ ኢንቨስትመንት የሚከናወነው ጎረቤት የሆነችው ኢትዮጵያም ኤርትራ ነፃነቷን ከወሰደች ከ3 አስርት ዓመታት በላይ በኋላም ቀጥተኛ የባህር በር ማግኘት ሳትችል በመቆየቷ ምክንያቱ ወደ ባህር ቀጥተኛ መዳረሻዋን ለማስመለስ በምትጥርበት ወሳኝ ወቅት ላይ ነው። حجي انتايو إثيوبيا أبتخذ دلنا عندنا جزء يزوجات من الناس اللي يمزبلوا زلوا حنت بزاك نقرأكم جبتي كينوتيني تغير كرنا على زبل منفس انتاي يبلو له سمعوا هابزي 130 مليون يهونا قطر يالله حزب في تلفزيون على وشك التفكك التام نعم يجد يملايت يالبت حزب على وشك التفكك بقى لا يلنو لبدعتنا يتلاقي لتدرس اركن لا لتدرس የምትጓዝ አገር በመሆን ፋንታ የተበታተነች የተቆራረጠች አርፋ የተቀመጠች ሀገር እንድትሆን ማንም ሰው አረቦች ሚሉት አባባል አለ ፈርቅ ተሱድ ይላል ምን ማለት ነው አለያይ አንተ መሪ ትሆናል የሁሉም አለቃ ትሆናል مجموعه من الاثنيات المتصارعه እርስ በርስ የሚጣሉ እርስ በርስ የሚጋጩ የሆኑ የተለያዩ ሁለትዮሽ ጥንዶች እንዲሆኑ ነው የምንፈልገው ይላል Oh boy زيوم زرقبون بينيو نايزيوم جود نبيني لما تري والله جبس غا أبتع عدهم كينهم نزياتهم 230 مليون زواج مغنيات يبلنا نزياتهم كانوا واقع أي اللي نانيو انتاي داخل قبر مالنا كم تبتاتنا تهجر كنقبر لنا كل سرحنا إذا هجر زيا تبتاتنا اللي من قدي اتمسرح مبتتان درو تجميري يمزلو تجمير ده يكون أب حيال درجة بتحزل ليت مسرحنا مبتتان أفتكر أبزي كنتات بنوي حيز قلته تجبت أو خمنا بله أنا لسه نجبت يزي إثيوبيا كتبتها تنتريز اللوا دروت تجرايز بهال عبد بس هلا سلزلوا أكل نايت فدريشن إيو الكارت زاربلو أي تقلني غا مغنياتو كم بوعل بريتوريا يمس إثيوبيا زر خبزلو نتقول داي وعل بريتوريا تكبير كان إثيوبيا أنا مملاسات تجراي كجبر زجبو أسرع دما بنت أروي زجبر زلو ناب حدش كوينا دما يمرح له أم حراز بهال أبديق زبالة كوينا تاتيلو أتو كوينا دما بفصل ناي مودع منفس زلو ويكونن أب أورومو زجبر زلو سفيع زقنا كوينا تالو قبل عليو بزح ناي كللات قنص له أم نقطهم كللات زلو حدا كلل نتحدا كلل إزناتي زايناتين أنا حيال أنا يدغم أنا تاريخ نايزي أنا نايزي ناتب عليه تجف زقنا في اللي سلزلو نزو كنا تات زت تقيمنا كبال عخن قبره مالنا أتهاجر دما كتبتاتنا على ويبر دارجا كبكيز دلتي جبت أيان كم زكول الوقت سمع كله يحرر حجس انتايو نتوم يتبع أيان كون دخون سمعيتهم يتنكفهم مو سمعيتهم تتنكفهم يتنسؤلنا متيوم دما قالنا إثيوبيا حد نتغيرو ناب حد مسمري متأنا يلو يتسبق زي إثيوبيا أيان كن شو هات يبلو من أبز قداي نايزي بروباغندا يقولنا أب بروباغندا كاتو ني إثيوبيا زفرس لو قصر حدا جبت يكونه إرترا يكونه فان يكونه قال يكونه أبي أحمدن بلتقناني دفرس هذا إثيوبيا زبل بنتيجة لو إثيوبيا مغنياتو إثيوبيا كم زحجو قيناتو يتفلتنيا إذا سبز دما تزبلت عدل استوهابا مراحل سلوزغوني ولا حنت قبر زغلا يكون تنبلو زلناي تتصنيهم بعلاتهم زغرو زلوي نمالا سابتا انت بزارهم سوداناوي مزناي حجي زلو كنتات كريو خلو كابي بس قداينا إرترا دما بغربا يمزريو حدا مس إرترا زغبر زلو كايدا بخمي كروهم زلو إرترا كاب إثيوبيا مفلايا نابنت إثيوبيا نيرترا بتقطع سيراتو لزنا برت قلت أويان تايسم عم نير كلا رستيو
ምናልባት ሽዑ ግን ጌርድ ተሰሪሑ ስለ ዘይነበረ ዝዲጋ ተሰሪሑ ስለ ዘይነበረ ስክፍታ ነይርዎም ኸውን እዩ ግን ከምዚ ናይ ሎሚ ፀገም ኣይነበሮም እዚ ጌርድ ተሰሪሑ ከሎ ኢትዮጵያ ዝነበረ ናይ ቀደም ሓይልን ተረኺባ ግን ንግብፃውያን ጌም ኦቨር እዩ ስለዚ ኣብ ልዕሊ ኤርትራ ትገብሮ ዘላ ግብፃውያን ብቐረባ እዮም ዝካተሉ ባይ ዘ ወይ ዓረብ ዝዛረቡ ኤርትራውያን እንታይ ኮይኖም ኣይፈልጥና ሚድያ ስለ ዘየለው እምበር ግብፂ በዚ ጉዳይ ናይ ኤርትራን ኢትዮጵያን ወይ እውን በዚ ኢትዮጵያ ትኸዶ ዘላ ብዙሕ ኮመንታሪ ዝገብር ብዙሕ ቪድዮታት ይስራሕ ዓረብ ስለ ዘይንኽእል ከምቲ ዝድለ ገለገለ ንቑሓት ከምዚ ገይሮም ብእንግሊሽ ገይሮም ዝገበሩልና እምበር ዓረብና ክሳዕ ክንዱ ደረጃ ኣይኮነን ነቲ ነገራት ክንገብረልኩም ስለዚ እቶም ኣብ ዓረብ ዘለኹም ናይ ግብፂ ዝገብርዎ ዘለዎ ኣምፂኹም ነቶም ኢትዮጵያውያን ከተቆጥዕዎም ተደሊኹም ንኢትዮጵያውያን ከተቆጥዑ ደስ ዝብለኩም ሰባት ኣለኹም ዲኹም ምክንያቱ ለይትን መዓልትን ክፀርፉና ስለ ዝውዕሉ ኣብ ትዊተር ርየ ደይመደ ኢሎም ነቶም ኢትዮጵያውያን ዝቆጥዑ እዚ ዝቆጥዖም ንዓታቶም ድማ ደሞም ክሳብ ዝፈልሕ ዝገብሮም እዚ ጉዳይ እዚ እዩ ስለዚ ኣብ ልዕሊ ኤርትራ ትገብሮ ዘላ ንሳቶም ብቐረባ እዮም ዝካተልዎ ዘለዉ ብዝያዳ ድማ እንታይ እዮም ዝብሉ ዘለዉ ኤርትራ ብፍፁም ኢትዮጵያ ብፍፁም ናብ ኤርትራ ገዛ ክትመፅእ የብላን ተንከስ ክትብል የብላን ምክንያቱ እቲ ናይ ዓሰብ ወደብ ኩነታት ፅቡቅ ገይሩ ስለ ዝርድኦም ንዓታቶም ክንምንታይ ፀገም ክፈጥረሎም ከም ዝኽእል ይርድኦም እዩ ስለዚ ኢትዮጵያውያን ኩሉ እቲ ናይ ኣፍደገ ባሕሪ ኣጀንዳ ዝገብርዎ ዝነበሩ ኣብ መወዳእታ ናብ ኤርትራ ገፁ ዘቕንዐ ምዃኑ ዕላማ ካብ መዓልቲ ናብ መዓልቲ ንዓና ጥራይ ዘይኮነስ ንማንም ሓላፍ መንገዲ እናነፀረ ይመፅእ ኣሎ እሱ ድማ ንኣብነት ኣብዚ ሓለፈ ፓርላማ ዝበለው ንሱ ነይሩ Prime Minister Abiy Ahmed is saying, I will not let go of Assab. The Prime Minister, who has said he will not compromise on the Assab issue for the past 6 years, said that Assab was taken without legal or legitimate decision, and that Ethiopia does not want to go to war with Eritrea. But if it does, the outcome is known, as they have built a reliable force. It is recalled that Prime Minister Abiy accused the Eritrean government of treachery on the Assab issue. After repairing the road to Assab, he stated that the port has a problem, and that they arranged for a mutual friendly country to bring a generator and a crane to Eritrea as aid. When they arrived at Assab port, ከም ንሪኦ ዘለና ኣብ ዝሓለፈ ናይ ፓርላማ ዘረባናቱ ኣብ ዛዕባ ጉዳይ ናይ ዓሰብ ክሳዕ ክንደይ ሲሪየስ ልክርዮ ከም ዝኽእለን ነቲ ጉዳይ እሱ ናብ ዓሰብ ወይ እውን ሕጂ እውን ኣብ ዝቐረባ ብዝብልዎ ዘለዉ ሕቶ ናይ ኣፍ ደገ ባሕሪ ናይ ግዴታ ሕቶ ይንዓና ሸለል ኢልና ክንሓልፎ ንኽእል ጉዳይ ኣይኮነን ሲሪየስሊ ክንርዮ እንኽእል ጉዳይ እዩ ዝብል ዘረባ ኢና ንሰምዕ ዘለና እንድሕሪ ከምኡ ኮይኑ ተን ሃገራት ኣብቲ ከባቢ ዘለዋ ፅቕ ኢለን ክርዮ ይክእላን ንኣብነት ነዚ ናይ ግብፂ ሓደ ነዚ ኣብ ጅቡቲ ትመፆ ዘላ እቲ ሆርን ሪቪው ዝብል ሓደ ኣገዳሲ ፅሑፍ ኣውፅኡ ነይሩ እሱ ዝብሎ ዘሎ ድማ ግብፂ ትገብሮ ዘላ እንታይ ኣካይዳ ምዃኑ ኣብቲ ከባቢና ትፈጥሮ ዘላ ብኢሎም ወላ እቲ استراتيجيكاوي أرمز بحال نايت هاجر بغربا زكاتلو زلو قداينا نرزلنا بغربا كاتلو خنبل كلنا دما بحقوس ويون بدستا ديكونه ناي بحقي حماق الناس سمعهم زكاتلو زلوي جبتي نتو كله إثيوبيا ني جبتي كتجبر الله تقل جنبرتنا أبنا إثيوبيا أنت هم زبلو نجبتي إلكتريك نباي ني جبتي إلكتريك نباينا إلكتريك الناس اللي تتكلم دما نحنا أنت نجبرنا هم زبلو نحنا نتيب أفضل جبحرناتهم كنت كم كلنا معرنة لنا ليفرج لنا زبل زرباني روم وين نتي نتي جبتي كاب إثيوبيا تروح بس نبرد هاي إلكتريك زبال جبتي بسولار جيرك صار حالكم إيه معناته جبتي نشتهي قرص لزغنة كندتي كابني وتروح بس نبرد بسولار جيرك صار حلهم مخانا كمر ما توسخي أفضل جبحريك صار حلهم مخانا وين هذا ودب مسرح وين إنفست جبر مخانا يزن جرزلو نجبتي هذا بوزغنة ودب نإنفستمنت زخون سلزغنة كالي دما إثيوبيا تسقط مفتار دما أبي أجندة سلزغنة نعتاتهم نزقو دايزي أتيوم ملو إثيوبيا عندما زي كم كبي النجار يمزريوا I don't know أبتي تكابزلو استراتيجي كويان مرحتسي انتهي يبلغونه نزق سمعوا غلو أنا يقرم يزلو انتهي يبلغونه Egypt seeks leverage over Ethiopia by embedding itself in Djibouti trade infrastructure. تسعان 5% ناي إثيوبيا ناي دقة سدد ويون ناي دقة نقدي بجبتي زفت أمزلو جبسي أبز بوتا زكتا تقلا كن من تايكو تصير قبل علينا كل واحد مزخليهم زلو This reflects Cairo's broader containment strategy against Ethiopia since its geared dispute. المجمريا زغلو الجرد كتزارب كلا كندز سقوم تجرايت فلتنيا ناي مجمريا زعبي سقوم تزقبرتو نيثيوبيا نمكو تصارن نيثيوبيا نمقرق عرن تقبر زلا يم زلو تهكل توسع خدمة partnership with Eritrea, Somalia, and now Djibouti form a network to limit Ethiopia's regional maneuverability. بزي سلستيان هجرات إثيوبيا بحرك توصل تدخل نبرات ويون وريراك تحس حسبولو زي نبرات أب سلستيوم أجد أسيس على عيناتنا بس أتوم كهنا شركة جيران إثيوبيا من كسر قاسي ما تنفس كم زي بلا ما تنفسي إنه يبلون يروح يجيكم ما تنفس غصون ما يبي ما تنفس مس عم بتدخل كل استمنوا هم يمسكوا معلو
regional dynamics Eritrea Egypt cultivates ties with President Isaias Afwerki gaining influence along Ethiopia's northern border ስለዚህ ኤርትራ ምስ ግብፂ ጽቡቕ ዝኾነ ግብፂ ምስ ኤርትራ ጽቡቕ ዝኾነ ዝምድና ብምግባር ኣብ ሰሜን ንኢትዮጵያ ይኹን ንኻልእ ዓብ ጽልዋ ንኽትገብር ዕድል ረኺባ ኣላ ይብላ ኣሎ ሶማሊያ Egypt positions itself as Mogadishu's ally against Ethiopia's Somaliland MOU even considering troops deployment ስለዚህ ኣብ ሶማሊያ ድማ ናብ ሶማሊላንድ ንክንከይድ ምስ ሓሰብና ምስ ሶማሊያ መፂኦም ጥራይ ዘይኮነ ሰራዊቶም ኣብ ሶማሊያ ክሳብ ምእታው ከይዶም ኣለዉ Djibouti Egypt's entry into port operations risks compromising Djibouti's neutrality ናይ ሕጂ ድማ ናይ ግብፂ ኣብቲ ቦታ ትምእታው ናብ ጅቡቲ ምእታዋ ነቲ ጅቡቲ ዘይሸራዊት ሃገር ኮይና ትኸዶ ዝነበረት ነቲ ፖዚሽን ናይ ጅቡቲ ዝኣልዩ ኢትዮጵያ ብርግፅ ኣብ ዝዋን እዚ ካብ ጅቡቲ ካልእ መንገዲ ንክደልዩ ይግደዱ ከም ዘለዉ ይፍለጥ እዩ በፍንጫ እዩ ዝኸዓ ምክንያቱ ብጅቡቲ ሴንሲቲቭ ነገር ንክእትዉ ክፈርሑ ከም ዝኽእሉ ኢና ንርኢ ዘለና for Djibouti ንጅቡቲ ሓስቡላ ኣለዉ ረ gains investment and technology but risks being drawn into Egypt-Ethiopia rivalry reducing autonomy ስለዚህ ጅቡቲ ኢንቨስትመንት ትረክባላ መሻርክቲ ትረክባላ ግን ኣብ መንጎ ናይ ግብፅን ኢትዮጵያን ምስሓብ ድማ ተኣቱ ስለዘላ ሽግር ትፈጥራላ ነፍሳ ይብልለው ናይ ነፍሶም ጥራሕ ለዩ for Ethiopia increased vulnerability due to dependency on Djibouti Egypt's move further constraints Ethiopia's maritime እዚ ተና ጅቡቲ ኣብ ምምፃእ ኢትዮጵያ መሊሱ ዝቕርቅርን ሽግር ዝፈጥርን ኩነታት ምዃኑ ይዛረብለው regional dynamics ድማ ኣብ ልዕሊኡ ተወሲቖም risks and implications ንርፀና ኣብ መወዳእታ ድማ for Djibouti for Ethiopia and for the region Egypt consolidates presence in the Red Sea corridor linking Nile strategy with maritime control ባዕላቶም ዘበገስዋ ቃል ናይ ገርድ ምስ ቀይሕ ባሕሪ ክልተ ማያት ዝብል ኮንፈረንስ ኣብ ሰምራ ኣብ ክልል ዓፋር ገይሮም ሓረካት ይገብሩ ነይሮም ነቲ ናይ ኣባይን ቀይሕ ባሕርን ከነተሓሓዞ ኢና ዝብሉ ዝነበሩ ቅድሚኦም ግብፂ ገይራቶ ጉዳይ ናይ ኒል ምስ ጉዳይ ናይ ቀይሕ ባሕሪ ገይራ ምስ ኩለን ናይተን ኮስታል ኤሪያስ ዝበሃላ ወይ ከዓ ናይቲ ባሕሪ ኣብ ደገ ዘለዎን ሃገራት ጥቡር ዝኾነ ዝምድና ብምግባር ንኢትዮጵያ ሙሉእ ኣብ ምቁፅፃራ ትጎይ ከም ዘላ so ናይ ግብፂ ምስ ጅቡቲ ዝገበረቶ ቁጠባዊ ትርጉም ጥራይ ኣይኮነን this is a calculated geopolitical measure እዮም ዝብሉ ማኒቨር እዮም ዝብሉ ዘሎ to project power into the Red Sea contain Ethiopia's እዚ ግብፂ ኣብ ጅቡቲ ምእታዋ ልዕሊ ማንም ነገር ንኢትዮጵያውያን ኣፀቢቑ ዘሕመሞም ከቢድ ዝኾነ ስጉምቲ ኮይኑ ዝሰምዖም ካብዚ ድማ ናበይ ከም ዝወፅኡን ኣብ ዘይፈልጥሉ ደረጃ እዮም ዘለዉ ስለዚ ብተደጋጋሚ ንሪኦ ዘለና በዓላቶም ዘበግስዎ ፀገም ቀዳሞት ሃሰይቲ ቀዳሞት ዝጭፍጨፉ ዘሎ ወይ ሽግር ዝገጥሞም ዘሎ ንሳቶም ምዃኖም ኢና ንርኢ ዘለና እዚ ከምዚ ኢሉ ኣብ ዝቕፅለሉ ዘሎ መድረክ ድማ ብክልተ ሰለስተ ክንርኢና ሕጂ መጀመርያ ኣብዚ ቀረባ ግዜ ርኢናዮ ዘይነበርና ኩነታት ከርእየኩም ክፍትን እየ ሓንቲ ዘረባ ኣብ ዝሓለፈ ናይ ኢትዮጵያ ክልተ ነገራት እሞ ክንርኢ ከተሓዘልኩም ምንታት እዚኣ ምንርኣያ መጀመርያ In early 2024, the once bustling UAE military base at Eritrea's port of Assab fell eerily silent. For years, it had been the UAE's launchpad for power in the Horn of Africa, its warplanes and warships fueling the Yemen conflict. Now the base was being quietly dismantled. No ceremony, no statements, just the steady removal of hardware under the cover of routine. Satellite images revealed the truth. Hangars emptied, barracks stripped, and heavy-lift planes spiriting away equipment. The world was left to wonder, why would the UAE abandon such a prized asset so ሓደ ዘረባ ኣሎ ኣብዚ ሶሻል ሚድያ ክንዘውር ከለና ብዙሕ ግዜ ንሪኦ ኣብ ዝሓለፈ እዋን ኢማራት ኣብዚ ወደብ ናይ ኤርትራ ወደብ ዓሰብ ፅቡቕ ዝኾነ ቦታ ኣዝዩ ኣገዳሲ ስትራቴጂካዊ ቦታ ሽርክነት ምስ ኤርትራ ጌራ ትኸይድ ከም ዝነበረ ዝዝከር እዩ እዚ ናይ ዓሰብ ኣብ ጂኦፖለቲክስ ክረአ ከሎ the most pricey place እዮም ዝብልዎ ዘለዉ ሓደ ናይ ብሓቂ ተባሃጊ ቦታ ዓሰብ ኣብዚ እዋን እዚ ተባሃጊ ቦታ ናይ ጂኦፖለቲካዊ ፀወታ እዩ ዝበሃል ዘሎ ስለዚ ኢማራት ኣብ ከምዚ ኩነታት ስለምንታይ እዮም ካብ ኤርትራ ንክወፁ ተገዲዶም ወይ እውን ስለምንታይ ምስ ኤርትራ ዝነበሮም ዝምድና ብዝኾነ ይኹን መንገዲ ክዕቅብዎ ዘይከኣሉ ዝብል ሕቶ ተደጋጋሚ እዩ ዝመፅእ ዘሎ ማለት ምስ ኤርትራ ድሮ ፅቡቕ ዝምድና ንክገብሩ ዕድል ረኪቦም ነይሮም እዮም እዚ ነቲ ዕድል እቲ ስለምንታይ ክኸስርዎ ክኢሎም ንዝብል ብዙሓት ሰባት እዮም ዛረብሉ ዘለዉ ብግምጣሉ ኤርትራ ኸ ነቲ ሽዑ ዝገበረቶ ምስ ካልእ ክትገብሮ ትኽእል ዶ ዝብል ሕቶ ኣሎ ሕጂ እቲ ጉዳይ ናይ ቀይ ባሕሪ ነብሱ ዝኸኣለ ኣገዳሲ ነጥቢ እዩ ነዛ ናይ ኢማራት ጉዳይ ድማ
حدا إيرتراوي تقيس لنا يربزيا سنة هلا كاريوكم إيرترا سلمتاي كتجب أنتاي عينت ديل كتجبر تغل مس إمارات ويون مس سعودية ويون مس جبسي ويون مس كالي نيرتراوي عندما إيرتراوي عند ناس كنا تعزب بخمة يريوه كنرينا قد من أبو متهاويجن زياد حنجا تين زبال حدا أكتيف حدا ميديا بيرسوناليتي زبالايو إيرترا بزح بدهوتات نايكو طبعا خمسة لوان فلتنا يلو ناب ناي ساعات يغو ناي تحت غرتي يغو ناي تمرتي يغو ناي بزح شجرات الله إيرترا بزوان زي وده بعبي دما وده بات على ني ملو مدلهوات زدليو سلازي إيرترا نعني بات إن مسؤوعا أبحاجة جزية كتما عبلن عقمية بلان إيرترا بزوان زيلو سلازي انتاي كتجبر له أمين زي زبل هجراوي أكاونتيو أبي هجراوي أكاونتيو من البات من سيرترا مغرن مهابي اللي زجبري البورت لعلو كله تي عصب زبال بوليتيكاون استراتيجيكاون تقم خمسة لون فلتنا ني ودب عصب إيرترا مع بيلا بحدا ناي بيزنس ناي كوميرشال ناي نقدين ناي موفرن بوتان خد جبرو ناي 100 مليونات حتى كونايو سلازي زي ما إيرترا بزوان زي زلوا عقمي أيكونن even if such funds were available relying on future Ethiopian imports and export traffic to repay زي ولا وين إذا جنزم تزلوا النايب لالو عصب بمسرته ننقدي بس إثيوبيا بزجبر وهي مسكالة بزجبر إمبر زيادة دمام إثيوبيا إمبر نيرترا زيادة بقطبة أمناي كوميرس كربحاز خلا يكونن يزبل زلوا جمجامناتو زحد زبلوا دماسي نعم Eritrea has other pressing Eritrea كلا قدسي قديات الله كد جبر زلوا سلزة عصب لما معبال قدامنا كونا يكلنيو أبزعجي on top of that Ethiopian officials بقمت على دماء إثيوبيا بقلتي نزا وده بزيان موساد ترجع الشمات قيسم نهيلا وين حتى يكملوا جميرا مالو ساعات إيرتراويان نفسي حويسكاي بلالو however believe there is a more practical path forward instead of pursuing a commercial model عصب should be transformed into military and logistical hub in partnership with other regional allies who share strategic interests in the Red Sea. لذي أكندنا عصب نبودب تراي كتم عبلات مرت استراتيجيكاون لوجيستيكاون بوتا وتادراون لوجيستيكاون موافري بمقبار بس كالوت حجرات كينكا مسيرترا تمساسال علامة أي بحري وحسنات كل وزدليو مساتون كينكا مسرح أقداس مخاني بلالو نابنت جبتي جبتن سعوديان بحدا جيركا ني وتادراون لوجيستيكاون علامة انتزجبر أقداس مخاني زبل حساب تغيسلو زي زربازجي عبترقم زلوي مهنياتو مبزعتو إيرتراون ني عصب تسقيبا من نهيروم دزمصونا نعوش نتشجر تكنفتح اب شجر كنا براين دلنا سلازي سلامتا إيرترا مسكالوت كوينا نز غدايزي حدا معلبي كتغبرلو زي تخل زبل حساب يزغبر زلو our government has repeatedly warned against these threats now this approach not only provides predictable revenues without straining public finance it also reinforces Eritrea's defensive posture سلازي ني وتدراون لوجيستيكاون بوتاك نباخلنا مجمريا تنهجرات مسانا صبوا زغنا ركب زلون حبراو ربح زلنا حبراو ناي سكيورتي حتى زلنا كونالو زدما حتى حسب 10 جزيه كاب إثيوبيا يكون كاب كالوت نزبصنا فتنا ام كلخال عبد مخلو يخل توسخ دما اتاوي جبرنا خل نحسب بالدي نخالك كفالنا إيرترا لما بعد ما تتكمنا لي بلالو our government has بتتغاغامي against these threats كاب كالوت كما تزغل فتنا إثيوبيان ما راح تبزعوا زي سلازبلو زلو نزي مفتاح كجبروا لي قبا such policy shift is believed to help Eritrea safeguard its coastline فزينتي زي ما تسألنا زلو فتنا أكندي نخلو بوتهدروا عقمنات راي كنفشلون فتن شركنا تجيرنا نحن نضرب حلو نسقعد ني وحسنات ناتنا دما زحيلنا من قدي كمرت خلالو زبل صبوز خونيو unless our government has a more efficient plan under its sleeves it's high time to consider such a realistic option لذي بتدقاقامي بزحات إيرتراويان زبصحوا زلو مدمدمتايا منكس إيرترا كابز فلي زبل بلان تلو ينقر انت زي اللقن تازبلت النبلع زيايا يبلالو إيرترا مشارق تقيرا كم تكالوت هقر هاز قبرو زلو اتليست ضما عبزقون هقر سلزلنا أبعسب مسكالوت مسانا زك عدو مشارط نقبر لنا بريزنت سياسة بزغربا قرباز قبر انترفيو نايوت زخون يكون وتهدراو بيس حماق مخان ولا مصحفناتون قليس ولو حماق يسو زلنا يكون تاتون قليل يكون تي 10 جزء ممسيون فتناز قبر لنا زلون قليل يكون سلازي قليل زبها نغير يلن اينا يحشنا يتحطو تحسابناتو دما بقليلو بزع دي بيك قبر له زغل مخاني سلامتايكم نبلا لنا سمعوا ما بزجي تايب له
a conscious effort towards a gradual economic integration in a manner that fully respects the sovereignty and territorial integrity of each state. እዚኣ ካብታ ዝሓለፈት ንሰማዕናያ ቆሪፆማት ሪፎርማት ዝነበሩ እያ ሓዳሽ ሰግመንት እያ እዚኣ ኣብዚ ዝብሉ ዘለዉ ስምዖም ወላ ሓንቲ ከይገበርና ከለና እዮም ከም ዝብሉና ዘለዉ እዚ ኻ ፅቡቅ ጌርካ ምስትውዓል In the Horn of Africa will be the foundation for long-term peace and security in the region. The Horn is a region blessed with abundant natural resources, enterprising and hardworking people. Youth of the Horn pool their resources together, align their priorities, and harmonize their policies in a way that fosters economic integration. The region could become the most populous country in the region. That for delving into how this perspective could be translated into እንታይ ዝብል ዘሎ ቀርኒ ኣፍሪካ ንብሓቂ ብዙሕ ፖቴንሻል ዘለዎ እዩ ኢንተግሬሽን ወይ እውን ውህደት ተፈጢርና ድማ ብዙሕ ውፅኢት ከነምፅኣሉ ንኽእል ክመፅእ ይኽእል ኢትዮጵያ ዓባይ ሃገር እያ ብዙሕ ህዝቢ ዘለዋ እያ እተን ካልኦት ሃገራት ድማ ምስ ኢትዮጵያ ኮይኖም እንተሰሪሖም ለውጢ ክመፅእ ይኽእል እዩ እዩ ዝብል ዘሎ ሕጂ ዝብላ ግን ክስምዑ ነዚ እዚ ብላብላ ናቶም መንግደፎ ኣብዚኣ ሓንቲ ዘረባ ኣላቶ ዘስደምም እዩ ድማ reality with respect to Ethio-Eritrean relations, it is important to underscore two fundamental preconditions that need to be fulfilled so that we could attain the lofty aspirations I have just outlined. ኤርትራን ኢትዮጵያን ብፍላይ ናይ ቀርኒ ኣፍሪካ ውህደት ቁጠባዊ ሽርክነት ሓበራዊ ረብሓ ሓበራዊ ዕቤት ዝብል ክረጋገፅ ኮይኑ ክልተ ቅድመ ኩነታት ኣለዋ ብፍላይ ናይ ኤርትራን ኢትዮጵያን ዝምድና ወይ እውን ርክብ ኣብ ግምት ዝእቱ ክልተ ቅድመ ኩነት ኣለዋ ይብላ ኣሎ እታ ያን እስከ ተን ቅድመ ኩነት ናቱ ስምዕዎ The first condition is the strategic autonomy of the countries of the Horn. Unless countries of the region follow policies dictated by their own national interest, it will not be possible to realize the agenda of economic integration. Some countries outside of the Horn want to see the region as their backyard. Such powers want to have weak states and feeble governments that are completely subservient to them. እንታይ ዝብል ዘሎ እስኪ ቀዳመይቲ ቅድመ ኩነት ንብላ ዘለና ድማ ኣብዚ ዞባ ቀርኒ ኣፍሪካ ዘለዋ ሃገራት ልኡላውነት ክህልዎም ኣለዎ ስትራቴጂክ ኣውቶኖሚ ንነዊሕ ዝቐፀለ ልኡላውነት ክህልወን ኣለዎ እዚ ማለት ድማ ምዝኾነ ይኹን ሃገር መጋበርያ ናይ ዝኾነ ይኹን ሃገር ክኾኑ የብሎምን ኣይትስሓቁ ኣይነው ስሓቅ ክመፀኩም ግን ኣይትስሓቁ እንታይ ዝብል ዘሎ ኣብዚ ዞባ ዘለዋ ገለገለ ሃገራት መጋበርያ ናይ ብዙሓት ኮይነን ስለ ዘለዋ ወይ ልኡላውነት ስለ ዘይብለን መጋበርያ ክሳብ ዝኾነ ሓበራዊ ሽርክነት ከጋጥም ኣይክእልን እዩ ዝብል ዘሎ من يخاف زبلنا زلوا أتمنى يخاف زبلنا زلوا ناي زبنات مجابرية زخونة هجر ما راح يزول ليه تتعب له أفزو بازي نجيبسي بغات تازتكسله بتصور نجيبسي نتن كالو هجر هذا ما زار بازي هذا حرم تايجر وايلكم جبتي مس جبسي عبديل كم زجبران سفلته جبتي نفس صوماليا تعطي كم زلام سفلته جبتي مسير تراديل تجبر كم زلام سفلته مرد مسكونهم زبلو زلوا دبلوماسي قديفو عم فرح أتي زلوا مراحينا نرزالنا لذي دايز بنزلوا هاجرات لولاونتن تزيبلن شركنات كنجبراين خلينا بقى خايز يجمر لولاونا زيبل كهاجر صاغه بس بهات قتل زلها مجابرينا كالوت كن كاتنبر زلها نسخه تاريخ كادم كل زي خمينير ابتكب عبد ما سب خميس فلتك ስለዚህ ንመን እዩ ብላዕሊ ኮይኑሲ ብዛዕባ ልኡላውነትን ካብ መጋበርያነት ናፃ ክንወከውን ኣለና ኢሉ ንመን እዩ ክነግር like literally everybody ኣብዚ ዋን እዚ ዝነግሮ ሓደ ዓብ መጋበርያ ምዃኑ እቲ መንግስቲ እሱ ዘለዎ ይዝፍለጥ መጋበርያ ምዃን ንቡርነት ናይ መጋበርያ ዝፈጠረ መንግስቲ እንተለዎ ናብ ኢትዮጵያ ዘሎ እዩ መብዛሕቲ ሰብሲ ከም ኢትዮጵያ ክንከውን መርሕነት ከም ኢትዮጵያ ክኾን ኣለዎ ክብል ከሎ ከመይ ጌርካ መጋበርያ ትኸውን ጥራይ ክፍትን ዘለዎ እምበረ ካብ መጋበርያነት ናፃ ዝኾነ መንግስቲ የለን አሚን ንዑ ሓደ ዓብ ዲፕሎማት ናቱ መን ይትብሎ እዚ ዲና ሙፍቲ ዝበሃል ክንደይ ግዜ ኣብ ዝምፅእ ያልኩም እየ ኢትዮጵያ ባዕላ ክትውስን ዕድል የብላን ናበለት ኣብ ቴሌቪዥን ናይቲ ሃገር ወፂኡ ተዛረበ እዩ እንታይ ከም ንዛረበ እንታይ ከም ንገብርን ይንገረና እዩ ዝበለ እኮ እዩ ተገምጢ ኢሉ ድማ ሕጂ ናብ ዘጅን ጅቡቲ ዝብል ዘሎ ከይመስለኩም ንኤርትራ እዩ ዝብል ዘሎ ስምዑ ዳርጋኹም ክብል A whole that is an assemblage of client states of various external actors cannot fulfill its destiny of greatness. Countries of the Horn need to reject the hegemonic pretensions of countries that intend to keep the region weak and divided so that they can exploit and monopolize its resources. Regional economic integration cannot be implemented while states within the region remain vassals of external forces and middle powers. The spirit of Gundat and Gura should guide us in the 21st century to safeguard the sovereignty of the countries of the Horn. እንታይ ዝብል ዘሎ እስኪ ዋይ መከራ በሃል እዚ መከራ ኢና እዚኦም ሰብ እዚኦም
ጉራዓን ጉንደትን ይልሎ ምስ ግብፃውያን ተዋጊና ስዒርና ኣሎ ዝብሎ ዘለና ንዑ ይጠቅስ ዘሎ እቲ ስፒሪት ወይ ከዓ መንፈስ ናይዚ ዓወት ናይ ጉራዓን ጉንደትን እሱ ነቲ ልኡላውነት ኣብነት ክኾነ ይጠቅስ ዘሎ እንታይ ዝብል ዘሎ ኣብዚ ዞባ እዚ ሃገራት ኣለዋ መጋበርያ ዝኾና ቫዛል ስቴት ወይ ከዓ ክላይንት ስቴት ዝኾና ኣለዋ ክላይንት ወይ ከዓ መጋበርያ ሃገር ክሳብ ዘሎ ድማ ጥዑይ ዝኾነ ውህደት ወይ እውን ሽርክነት ንኽትምስርት ከቢድ እዩ ዝብል ዘሎ ትኽክል ኣብዚ ቻነል ብዙሕ ግዜ ንዛረቦ ፕሬዚደንት ኢሳያስ ድማ ንዓመታት ተዛረቦ ነገር ተሎ ብነፍሱ ዘይመሓደር ሃገር ተኮይኑ ውህደት ጌርካ ሽርክነት ጌርካ ሓበራዊ ስራሕ ንክሰርሕ ከቢድ እዩ ስለዚ እታ ዘረባ መብዛሕትኡ ግዜ ንዓኹም እያ ትምልከት ኣነ እንታይ ኢለ ነዚ ኣብ መጀመሪኡ ክዛረቡ ከለዉ ኢትዮጵያ መራሕቲ ብዝዋን እዚ ፕሮጀክሽን እዮም እቲ ንሳቶም ዝገብርዎ እዮም ንኤርትራ ኣልጊቦም ክፀርፉ ዝፍትኑ ዘሎ ኩሉ ዝዛረበ ዘሎ ብዛዕባ ነፍሲ ይዛረብ ዘሎ ብዛዕባ ነፍሱ ክዛረብ ከሎ ብዛዕባ ነፍሱ ክገብሮ ዝግብኦ ንሱ እንታይ እንተገበረ ሽርክነት ክግበር ዝኽእል ንነፍሲ ይዛረባ ዘሎ ንመርሕነቱ ይዛረብ ዘሎ ሜቢ ንኻልእ ሃገር ኣይኮነ ይዛረብ ዘሎ ናይ ጅቡቲ ግደፎ ተንካሎት ሃገራት ክማን ናብ ኤርትራ ግን ፈፂንካ ኤርትራ ከምኡ ከም ዘይኮነት መራሕቲ እዚ ምናልባት ኣብ ስልጣን ኣይነበረን ቅድሚኡ ዝነበረ ብዛዕባ ኤርትራ ብፍጹም ብልኡላውነታ ይኹን ዝኾነ ይኹን ሃገር መጋበርያ ክትከውን ዘይደሊ ግን ከምኡ ስለ ዝመረፀት ድማ ዓብ ዋጋ ትኸፍል ዘላ ኢና በሉ ዝፍክሩላን ዝምስክሩላን ዝነበሩ እዮም ሕጂ ተገምጢሎም ከም ዝኽብሉ ከለዉ ናይ ብሓቂ መስደመም ኢልና ኢና ንሓልፎም ግን ነጊርዎም ፀኒሑ ይቆዩ ኩለን ሃገራት ንዓኹም ገዲፈን ዝኸዳ ዘለዋ ምስጢር ናቱ ባዕሉ ኢትዮጵያዊ ነጊርዎም እዩ ህዳሴ ግድብ ማንሳት ትችላለህ ህዳሴ ግድብ ዝም ብሎ ይመጣ አይደለም መስዋዕትነት ተከፍሎበት ነው በዚህ አንጻር መንግስት መልካም ስራ ሰርቷል መንግስት ሲሰራ ሰራ ሲያጠፋ ደግሞ አጠፋ የሚል ትውልድ መፈጠር አለበት የሚል መንግስት መፈጠር አለበት አሁን መንግስት በየሚዲያዎቹ እንደምሰማው በፖለቲካው በማህበራዊ በሁሉም ዘርፍ ስኬታማ ነች ይላል መንግስት ኤርትራም ሶማሊያ ነባራዊ ሁኔታ ኢትዮጵያ በጉልበት አንድ ጎረቤት ሀገር ወራ ምንም እንኳን አላማዋ ምንም እንኳን የዋር ኦብጀክቲቭ ጀስቲፋይብል ቢሆን ራሱ አንድ ጎረቤት ሀገር ወራ ወደብ ይዛ መጠቀም የሚያስችላት ወታደራዊ ቁመና ላይ የለችም ኢኮኖሚያዊ ቁመና ላይ የለችም ማህበራዊ መሰረት የለም ዲፕሎማሲያዊ ድጋፍ የለም ይነግሮም ኣሎ ክሰምዕዎ እንድሕር ክኢሎም ከም ትሪእዎ ዘለኹም ጀዋር ብዙሕ መፅናዕታዊ ሓበሬታታት የምፃለዉ ንዓሰብ ወሪድኩም ንኽትጥቀሙ ዓቕሚ የብልኩምን ኣይፍቀደኩምን እዩ ኣይከኣልን እዩ ወታደራዊ ዓቕሚ የለን ቁጠባዊ ዓቕሚ የለን ከምኡ ድማ ብሕብረተሰብ እውን ዓቕሚ የለን ብሓፈሻ ኢትዮጵያ ናይ ካልእ ሃገር ወደብ ብሓይሊ ሒዛ ንኽትቅፅል ዘኽእላ ዝኾነ ይኹን ኩነታት የለን ኩሉ እቲ ክገብርዎ ዝፍትኑ ዘለዉ ንኢትዮጵያ ናብ ዝገደደ ዓዘቕትን ሽግርን ክእቱ ዝኽእል እምበር ዝኾነ ይኹን መፍትሒ ከምፃላ ዝኽእል ኣርእስቲ ከም ዘይኮነ ደጊሞም ደጋጊሞም ይነግርዋ ኣለዉ ሕጂ እዚ ከምዚ ኢሉ እናሃለዎ ከሎ ኢትዮጵያ ኣብይ ኣሕመድ ዝገብሮ ዘሎ ንመን ንምሕጓስ ምዃኑ ፈሊጥና ኣለና كيف وين 3 نقاط اولا دبابه هافوك RCV 8x8 ኣብዚ ሕጂ ክንሪኦ ዘለና ዝተፈላለየ ሓበሬታ ከበኩም እየ መጀመርያ ኩነታት ኣብ ሱዳን ዝካየድ ዘሎ ከቢድና ኮነ ዝቕፅለሉ ኣብ ዘሎ ሰራዊት ናይ ሱዳን ሕጂ እውን ተመሊሱ ዓወታት ክሓፍስ ጀሚሩ ከም ዘሎ እዩ ዝንገር ዳግመ ውደባ ክገብር ድሕሪ ምፅናሕ ሰራዊት ናይ ሱዳን ሶልጀርስ armed forces ማለት እዩ led by ገለ ሓደ ክፋል ናይቲ ሰራዊትናቶም እዩ deployed to Kordofan axis against rapid RSF ኣክልተ ግንባራት ክዕወቱ ክኢሎም ኣለዉ ዝብል ሓበሬታ ወፂኡ ኣሎ እዚ ድማ ሱዳን ተመሊሶም ነቲ ከሲሮሞ ዝቐነዩ ኣብ ምምላስ ይጎዩ ከም ዘለዉ እዩ ዝንገር ዘሎ እቲ ብካልእ መንገዲ ነዚ ኩናት እዚ ኢማራት ብዙሕ ፀቕጢ ይመፃ ከም ዘለዎን ብዙሕ ተፃቦታት ይገጥማ ከም ዘለዎን ኣሜሪካ ድማ ቀፃሊ ገለ ስጉምቲ ንክትወስድ ትግደድ ከም ዘላ ኣብዚ እውን ሳፍ ማለት እቲ ሰራዊት ናይ ሱዳን ማለት have retaken control of strategic area of تغزيل south of Al Ubaid in North Kordofan state. The area which witnessed intense battles over the past months and led to the forces. فزي كبيت كوينات كبروا لز أنها بوتا كم استقطعوا أكل تسلسل بوتات كم تقطعوا زي بالحبريتا وتيلو. زوجي زي الحبريتا دما بين ملك كنريالنا إمارات
حيال زخونة سقطي يقط ما خمزلون أمريكا دما وسانة نكتب نيمارات قداخد قبر ويون ما تنقطع كتبها كم تدخل زقل لسألو زلو كنتات علو سلزي إمارات نشتي بكوي تريفوها زلو أب سودان شجرم ناب زلوهم بوتا ويون زلوهم سلوا حدا كان كودكو قد إمارات دما ببزحات أجرات ما تنقطع يمات أكم زلو يزن الجرزلو وتسيدنا يزخلو زقبر زلو منال بعدتي مواقع كتقبلو زخلو زبال زلو حنت فيديو بزرعيو أتونكو كم دليتهم نخدك أخي الوام زلو انتايو أبزا فيديو زيا انتاي تري لهم منال بعد أبقى ميهم تري وزل لهم ناي إمارات نقوسيو بن زايد مالتيو مسو دما منالو ناي إسرائيل بريزيدنت هيرتسوغ زبال زون كلتا سبات تراقيبهم كم زلوين نرزا لنا منال بعد تديت أميتكم بدحريت من تري لهم بدحريتنا إمارات مراحي من كفيل له ناي السودان نزع رسف تقوم الشاز بهذا الحلافي حميت يدلو الزد ما استوز داي مسيلكم عب اسرع اسران كابتن كوينات ناي السودان كي تجمره استوز دسلي زي فيديو يزي زمالتها مالتي ناي السودان كوينات كل جينا اولاته وديو استجمره مخان حميتي اب اماراتي مدبرو بيزنس ناتو تكالات ناتو ويم زلو اسرائيلني اماراتن بحد قينهم ترداديهم زبغسوا مخانو زرغاغص بمبالي ماوصيو مليرم سلازي كل نريو زلنا في سقاي كل عينة حماقة بسودان زقاطم زلو بدحر مقارجة من يشفافنا لون من يتبابعون كم زلون بخمي من قد يكايد كم زلون دبلوماسيون بوليتيكا وكافر كابي متس كم زلون من بدحري تواسيون كم زلوين عن رزالنا نفسو زخالي أقداسي تمهرت زلو حبريتا زلو كنوتاتنا عن رزالنا نفسو كفس الدماء استوعيلو كريو زلو كنوتات كويني سمعني من أبتي كدايت أو تخم زلو منالبات كاب سودان تسفانا قرص اي خيس سلازلو امارات تا نيكست كغبرا زخل انتايم زولو زلو اب اثيوبيا كمص اب اثيوبيا متيو وتهدراوت معسكر ابز منج زبحال بوتا بين شانغول مالتيو لك كباب دكتور يولغم وتهدراو معسكر يخفتالو ابو كسب 10,000 وتهدرات كسلطني مسدخناتن شجرنا باثيوبيا زلو دموس تغيرلهم اكند كاب كولومبيان غلن كفيل كاص عدو تمص صلمتنا توم سوداناويان دمسلو كابت غامبيلا زبال زوبا ገንዘብ ከፊልካ ኣብ ዓሊምካ ራይድ ጌርካ ናብቲ ኩናት ክትትወልድ ትኽእል መንገዲ ኢና ንርኢ ዘለና ስለዚ ክንዲ ምንታይ ርሕቀት ክኸዱ ከም ዝኽእሉ ነቲ ገይም ንምእላይ ንምብልሻው ንሪዮ ዘለና ኩነታት ቀሊል ከም ዘይኮነን እዚ ኩነታት ድማ ከቢድ ክኸውን እዩ ብዙሓት ሰባት ከም ዝዛረብሉ ዘለዉ ሓደ ኣርእሲ ቅድሚ ሕጂ እውን ብዙሕ ግዜ ኣብዚ ቻነል እዚ ዝገለፅና እዩ ኢማራት ብቐሊሉ ትርአ ሃገር ከም ዘይኮነት ኢማራት ሃገራት ኣብ ምፍራስ ዓብ ፖለቲካዊ ረብሓ ዘለዋ ኮይኑ ዝስማዓ ዘሎ ሃገር እያ ከም ኣብነት ዝጠቕስዎ ዘለዉ የመን 2015 ክሳብ 2025 መጀመርያ ምስ ስዑድያ ምስ ካልኦትን ኮይና ነቲ ናይ የመን ኩነታት ንምስትኽኻል ኢላ ምስ ኣተወት ዓብ ክፋል ናይ የመን ተቆፃፂራ ከም ዘላ ኣብዚ እዋን ይንገር 2023 ክሳብ 25 ኣብ ሱዳን ምስ RSF ኮይና ልዕሊ 1 ቢልዮን ገንዘብ ኣብ የመን ክሳብ ክንደይ ገንዘብ እኳ ይርአ ኣለኹን ኣብ ምስ RSF ግን ክሳብ 1 ቢልዮን ኢን ኣርምስ ኣብ ወታደራት ኣብ ኣፅዋር ኣብ ድሮናት ክሳብ 10 ድሮናት ክሳብ 500 ናይ ደገ ዕጡቃት ዕሱባት ማለት እዩ 50 ዝኾነ ካርጎ ዝፀዓና ነፈርቲ ካልእ ድማ ኢኩዊፒንግ ክሳብ 20,000 ዝኾኑ ወታደራት ድማ ክትዕጥቕ ክኢላ ኣብ ሊብያ ካብ 2014 ክሳብ 20 ድማ ዳርጋ 2,000 ዝኾኑ ዕሱባት ጌራ ኩሉ እዚ ነገር ቅድሚ ሕጂ ተጠቀመትሉ 20 ዝኾና ድሮናት ይባ ነቲ ሃፍታር ዝበሃል ኣብኡ ዘሎ ክፋል ናይ ሊብያ መቂሉ ሒዙ ዘሎ ምስኡ ንነዊሕ ሰሪሐ ብዙሕ ገንዘብ ድማ ውፅአ እዚ እቲ ኣገባብ ዝደጋገም እምበር ሓድሽ ነገር ከም ዘይኮነ እዮም ዝነግሩ ዘለዉ ቀፂሎም ናይ ጫድ ኣብ ጫድ ከምኡ ክንደይ ገንዘብ ኣብ ኢትዮጵያ ካብ 2010 ክሳብ 22 ኣብ ትግራይ ኩናት ዝነበረ ማለት እዩ ክሳብ 300 ሚልዮን ከም ዘውፀት 10 ድሮናት ከም ዝሃበት 120 ካርጎ ፍላይትስ ከም ዝገበረት ክሳብ 5,000 ኒ ፕራይም ሚኒስተር ኣቢ ዝከላኸሉ ጋርድ ከም ዘሰልጠነትን 1,000 ዝኾኑ ኣድቫይዘርስ ድማ ከም ዝሃበት እዩ ዝንገር ዘሎ ኣብ ጫድ ሞዛምቢክ ኸዛ ከምኡ ናበለ ኣብ ኤርትራ እውን ኢሉ ነይሩ ኣብ ገለ ክፋል እንተረኺብካ ኣብ ኤርትራ ድማ ካብ 2015 ክሳብ 2015 ክሳብ 2021 ናይ ወደብ ዓሰብ ተኻርዮሞ ከም ዝነበሩ ኣብዚ ከባቢ 6 ዓመት ድማ 1 ቢልዮን ዶላር ከም ዝኸፈሉ እዩ ዝብል ዘሎ
ክሳብ 2,000 ወታደራት ኣቐሚጦም ከም ዝነበሩ 10 መራኽብ ከም ዝነበሮም ንሎጂስቲክስ ነቲ ኩናት ናይ የመን ከምኡውን ድሓር ናይ ትግራይ 50 ሰፖርት ሚሽንስ ካብ 50 ናይ ተልእኮ ዕላማታት ከም ዝፈፀሙ እዮም ዝነግሩ ዘለዉ ስለዚ ኣብ 2021 ድማ ክፋላዊ ምዕፃው ገይሩ ብገይሩ ተሓፂዩ ስለዚ እዚ ሃገር ኣብ ብዙሓት ሃገራት ዝገብሮ ዘሎ ብዙሕ ሓበሬታ ብዛዕባኦም ይወፅእ ኣብ ጋዛ እውን እንተኾነ ኢድ ዘለዎም ኣብ ሞዛምቢክ ኣብ ኢትዮጵያ ኣብ ብዙሓት ሃገራት ኢዳ ትእቱ ዘላ ሃገር እያ እናበሉ ዝግለፅ ዘሎ እዩ ናይ ብሓቂ ዘገርም ሓበሬታ ኢና ንርኢ ዘለና ኩሉ ሰብ ድማ ኣስተውዒሉ ክፈልጦ ዘለዎ እዩ ኢማራት ማለት ኣብ ከምዚ ሕማቕ ነገር ኣብ ቅድሚት ዝመፅእ ዘሎ ሃገር እዩ ብተደጋጋሚ ሕጂ ድማ ኣብ ኢትዮጵያ ዝገብርዎ ዘሎ ኣስተውዒልካ ምርኣይ የድሊ ሕጂ ንእሽተይ ኣብ ኢንተርናሽናል ኒውስ ክንሰግር Weapons are a force. Nuclear weapons are a force for peace. There's no question about that. There's a simple adage in international politics which goes like this. The more horrible war is likely to be, the less likely it is to happen. You never want to be weak in international politics. When you're weak, the more powerful great powers will take advantage of you. The structure of the system leaves those states with no choice. In the Ukraine war, Russia has an advantage in artillery somewhere in the range of 5 ትሪዎ ዘለኹም ፕሮፌሰር ጆን መርሻይመር ዝበሃል ሓደ ካብቶም ኣብዚ ኢንተርናሽናል ፖለቲክስ ብዓብ ዝጥቀስ ዓብ ፕሮፌሰር እዩ ብሓፈሻ እንታይ ዝብል ኣብዚ ናይ ዓለማዊ ኣካይዳ ሓያል ጥራይካ ክትከውን ዘለካ እዩ ዝብል ብዙሓት ሃገራት ወይ ብዙሓት ሰባት እንታይ ኢና ንብል ኒውክለራዊ ኣፅዋር ሓደገኛ ናይ ዓለምና ምዃኑ ኢና ንነገር እሱ እንታይ ይብል ሓደገኛ እንድሕር ኮይኑ እቲ ኣፅዋር ሰላም የምፅእ ኢሉ ምክንያቱ እቲ ሓደገኛ ኣፅዋር ተተኪሱ ንክልቴኻ ክልክመካ ከም ዝኽእል ምስ ፈለጥካ that's why ሃገራት ኒውክለራዊ ኣፅዋር ንክሕዛ ዝጎያ ምክንያቱ ኣብ ኒውክለራዊ ኩናት ሓደጋ ጌጋ እንተፈፂምካ ተረኻኺምካ ስለትጠፍእ ክጠፍእካ ሰብ ስለዘይደሊ ጥንቃቐ እዩ ዝገብር ስለዚ ኒውክለር ዘለዎን ሃገራት ኣይድፈራን እየን ክንብል ከለና ካብዚ ተበጊስና ኢና እዩ ዝብል ብፍላይ ንኤውሮጳውያን ዝመኽሮ ነገር ግን ክንሰማ ኣብዚ to 1, 7 to 1, or 10 to 1. Just think about that. Ukraine invaded Russia, the Kursk offensive in August of 2024, and the British supported it. I mean, it's very interesting to listen to the British talk about getting into a fight with the Russians. The British army up against the Russian army would be Bambi versus Godzilla. The truth is that the Europeans cannot do much to help. ብሓፈሻ እንታይ ዝብሎም ነዚ እቲ ባይቶ ናይ ኤውሮጳ ቀዳማይ ዓዲሙ ክሰምዖ ዝግባእ ነዚ ነይሩ እዩ ዝበሃል ምክንያቱ ካብ 2000 ጀሚሩ ክሳብ ሕጂ ኩናት ናይ ራሽያ እንታይ ከስዕብ ከም ዝኽእል ብዙሕ ግዜ ብትክክል ዝግምግም ዝነበረ ሰብ እዩ ናይ ወይቲ ኩናት ክጅምር ከም ዝኽእል እውን ዝገምገመን እሱ እዩ ኩናት ብኸመይ ክውድእ ምዃኑ ድማ ዝገምገመን ገምጋም ናቱ ድማ ኩሉ ግዜ ኣብ ኩንነት እናተፈፀመ ዝኸይድ ዘሎ ሰብ እዩ ስለዚ ምስ ራሽያ ዝግበር ኩናት ጠጠው ክብል ኣሎ ባህላ እዩ ብፍላይ ንኣሜሪካ ሰሚዖም ይመስለኒ ኣሜሪካ ሰሚዖም ኣሎ ኦልሬዲ ምክንያቱ ኩናት ናይ ኤውሮጳ ንዓና ዘርባሕ ኣይኮነን ኤውሮጳውያን ክገድፍዎ ድዮም ኣይገድፍዎ ንዖም ዝምልከት ኮይኑ ኣሜሪካ ግን ኣብ ኩናት ናይ ኤውሮጳ ኢዳ ክስሕብ ኣለዋ ንዕና ኤውሮጳ ረለቫንት ኣይኮነን ንዓና ኢሉ ኤውሮጳ ዘገድስ ኣይኮነን ንዕና ኣተክሮና ኣብቲ ብዙሕ ሰብ ዝቕመጠሉ ዘሎ ከባቢ ቻይና ዘሎ ኣብይ ፅልዋ ክህልወና ዘሎ ንቻይና ድማ ሙሉእ ሓይልና ኣብ ቻይና ክነተኩር ኣለና ምስ ራሽያ እውን ዕርቂ ክንገብር ኣለና ንራሽያ እንተኸይልና ኣብ ጎንና ክንገብር ኣለና ካብ ዝብሉ ኣማኸርቲ እዚ ኤውሮጳ ብግምጣሉ ኩሉ እቲ ዝገብርዎ ዘሎ ዋላ እውን ክሕግዙ እንተደልዮም ንዩክራይን ዘዋፅኦም ኣይኮነን ዝገብርዎ ዘለዎ እዩ ዝብል ዘሎ ስለዚ ዲፕሎማስያዊ መፍትሒ ጥራይ ክገብሩ ኣለዎም ራሽያ ኣብ ኩናት ናይ ዩክራይን ኣብቲ ናይ war of attrition እዩ ዝበሃል ናይ ኣፅዋር ኩናት እዩ እቲ ኣፅዋር ድማ 5 ዕፅፊ ወይ እውን ክሳብ 10 ዕፅፊ ናይ ዩክራይን እዩ ዘለዋ ክንዲዚ ፀብለልትነት ኣብ ከምዚ ዓይነት ኩናት ተለካ ድማ ክትፅዕር ኣይትኽእልን ኢኻ ብሕማቕ ኣሰዓራ ጥራይካ ክትሰዓር ትኽእል ብምባል ንነዊሕ እዋን እዩ ዝዛረብ ዘሎ እቲ ንሱ ዝዛረቦ ሰብ ኣይፈትዎን እዩ ብዙሕ ግዜ ብሎክ ክገብርዎ ብዙሕ ፀገማት ፈጢሮምሉ እዮም ካብቶም ውሕዳት ምሁራት ኣሜሪካ ዘለዉ ኣብ ጉዳይ ናይ ዩክራይንን ኣብ ጉዳይ ናይ እስራኤልን ተመሳሳሊ መርገፂ ዘለዎ ሰብ ዝጥራይ ዘሎ ተርጅምሎ መብዛሕትኡ ሰብ እንታይ ዝብል ኣብ ጉዳይ ናይ ዩክራይን ክኸውን ከሎ ምስ ራሽያ እንድሕር ኮይኑ ድሓር ግን ናብ እስራኤል ይቕየሩ ናይ እስራኤል ክኸውን ከሎ ምስ እስራኤል ክኾኑ ይፍትኑ ስለዚ ኣብ ጉዳይ ናይ ዩክራይን ናይ ራሽያን ኣብ ጉዳይ ናይ እስራኤል ድማ ልክዕ እስራኤል ግፍዒ ትፍፅም ዘላ ጀኖሳይድ ትፍፅም ዘላ ክትሕተት ይግባእ ክትእገድ ይግባእ ዝብል እዩ ነዘን ክልተ ነገራት ኣተሓሒዝካ ምኻድ ማለት ኣብ ዓብዪ ሊቅ ስለዝኾነ ቻሌንጅ ክገብርዎ ወይ ዩቱብ ቻነል ወይ ካብ ሚድያካ ስለዘይብሉ ክዓፅዎ ይከኣሉ እምበር ነዚ ቀደም ማዓፀዎ ነይሩ ብዙሕ ፀገማት ከም ዝፈጥሩሉ ድማ ፍሉጥ እዩ ሕጂ ግን ዘበነ ዶናልድ ትራምፕ ብዙሕ ሽግር እውን የጋጥሞን እዩ ምክንያቱ ዋላ ዶናልድ ትራምፕ ክሪቲሳይዝ ዝገብሮ እንተኾነ ኣብ ፖለቲካ ናይ ዶናልድ ትራምፕ ግን ምስኡ ዝጋጠም ኣረዳድኣ እውን ኣለዎ ስለዚ ሓደ ተባዕ መራሕና ኤውሮጳ ዝበለካ ስምዑ For the first time, the European Union lacks leadership.
A few years ago, when Merkel or Sarkozy were in the European Union, it worked in such a way that we didn't like it much, because we often waited for Merkel and Sarkozy's meeting to see what they would agree on. And then they basically announced the result of the meeting. Today we don't have leaders in the EU like the French president or the German chancellor who would dictate where and how Europe should go. The second big problem we have in the EU is that we absolutely don't respect other opinions. Absolutely. If you say something different, precisely as in the newspapers SME or تريو زلهم ناي سلوفاكيا مراحيو ناي سلوفاكيا مراحيو قال لك عبتم تبعات مراحتنا أوروباي بزح شجر زقات ما زال باي ذا واي مثلا قتلت تغير اللي وين أبزي ريبورت غيرنا الكونينا أبي أوروبا أبزو أنت مراحتي بالنا نيزبل قد بقول عمتات ساركوزي زبالنا فرنسا خلو أب جرمن دما ميركل تبهال كلا نساتهم يمدوسن ونيرم ناتهم وسانة أين فتونا نجن زحشة وسانة ينيرو سلامتاي بلالو مغنياتو حجر سلزو كلسهم حجر كاسل زمرس أتميلو أب يوروبيان يونيون كوميشن أتيوم زلو بيروقراطس نمانم زوكلي كونن ما نم حجر يكون ما نم زبد ما يبرز أمنيلو سلزي أبراسلس زلو بيروقراسي نتن حجر زوكلي كونن ثم راح تدما نشمينا وزلنا نمبر سلطاني بلان زوخونت كابتناتهم تفل حساب تحزنا دما مع حالت أجمن شجرني زقت منا نابلي تزار بس قداي مسراشا زلو كنتات نكفتح بزح زعرن ستيل كسابنا بوتين كيدو مسراشا مس فلاديمير بوتين تراقبو نتو كنتات كنشمغولا كنفتن بمبال استزاربي نيرو انتخونه نوعو ببزح تصعنوتات بزح شجر اجدا صقطي كغبرولو دامبر نوعو كختلو تم اوروبايان ايدلينيوم زلو سلازي اب اوروبا فري سبيتش زبلو دو غلا زبلو مبزحت غزي نزربا مخانيوم زنغرو زلو كويناتنا يوكرين كقتل كل زلنا قريفنا ناوطراي كنتكورينا نقد زلنا نحنا جن بعلنا عندنا نزو كنتات زنا بلا يزارب نعم قوام مالت دما بزوانزي عبي حتيات تفصم كم زلها وي عبي جبن كم تفصم زلها بكل من قد يوم أصعبي ومزحزو خلنا بلا يزارب سلزي نسيلكا كالاي لما تناي ناي هنغاري فيكتور أوربان تتصم يمتم أب أوروبا تبعي لهم نتكونتات كقاوم زفتن زلون تدي اللي نزل نسك متكعن بكان هبو أسوار نوصل له جنزب نعونا هب ترايو حجر ما توساقي 4 بليون توساق كوبو مدب الله بزمصك اندي مخانو نسو كي وهب دما يصعر كم زلو يزنجر اي بحكي اب اوروبا زلو كنتات قطبان اوروبا صبغ يخيد كم زي لو يزنجر جن بقطبا زقدس حيلي ون يلنا بزوانزي دارغاتي اوروبا سي اب كم كنتات كم زلو بزحات سبات بزدنقص كنتات يوم زاربو امريكا جن ولا تي انا يخون اللي لهم زفتن وامريكا زي واص مخانو مسفلطو من قد كغيرو يفتنيهم من قد كغيرو يفتنيهم امريكا نابنت ابز حلف زفتونه دونالد ترامب حجر ما من قد يغير كم زلو ري انا امريكا كنا متاك صلاه تخل من قد ناي مقيار بالحقن الله هذا نقر مسرح مسابه من قد يغيريهم اداغا دحر مسرح ابيو يغيريهم من قد ازيوم قنت اداغا نامو تخلو كغيرو يدلينهم زلو ممليسهم ابتقد قادي اتولو اكن مخاططو زبلو ممليسهم أب قد كله مليش من أخو عتيق وصلوا which is a terrible mistake أتكون هذا كم جزء أو جزء ناقدر يخيط كم زلوا يزنقر anyway نب أمريكان سكر Pressure to tackle rising prices at the grocery store, the Trump administration says it's taking action. On Friday, President Trump signed an executive order allowing dozens of products like coffee, bananas, and beef to be exempted from his sweeping tariffs. The move marks a notable reversal for Trump, who has repeatedly insisted tariffs are necessary to protect U.S. businesses and workers. Let's discuss now with journalist Rick Newman. He is a former country was along Donald Trump, but tariff gear in America. أبتناي 7 زنبرت كتبنا إندستري كبلساي بمبال أب حرشاوي يكون أبكال بزح تعريف أوريدو كتبنا علم لما ننوي حوان ربي شو وصني هلا انتقونه التنسوس قبل تعريف انت واحد أبتناي مقبض اللات إذا قاتتنا أمريكا نترز بمستعد من نابرنا أمريكان كاف إمبر زخونه يكون مفتوح كم تسأل زي كاله ده قبره نتحريد جزء بلان يغير له بلان مغيار دما نتي قد محجز خدو زنبره نت تعريف الإيلو أبتناي كلام نخمل صيف تنالو زخول نريو زلنا بزع ديستورشن سبت عداقة نأمريكا زنبرات قبل التنات مملاس تتكملوا أي سرحن سلزبال حجي نتحريك تمليسو أب نبورغس يخيد علو إذا كان تاي زريكا أمريكا حدا نقر فتينهم تداي سرح لهم دحرستو سنجزي ولو كوينات أو جم تسعرنا وصينا من بالالو أفغانستان تاي هوينم ديم وصيهم أي واتس أناني لهم كيم وصيهم سلزي إزيا طب زيا بالحزيا اللاتهم أبزعك زيادة ما تتعمم ساعة بيوكرين نقول لهم أوروبا دفافيهم يتيوم نبعلهم دونالد ترامب سمسه
ኤግዚት ገይሮም ካብو ኤውሮጳ ድማ በቲ ጸገምቲ ብኩሉ መንገዲ ክትከር ነው አልትወላ Make an impact? I don't think anybody's going to notice, to be honest. So just to underscore what you just said, Frederica, Trump is removing his own tariffs on what is about, I don't know, looks like a couple hundred products. You can find the whole list of products. I mean, Trump says he's focusing on stuff that you can't easily grow or produce in the United States. So it's coffee. That's important. Coffee's up 19% year over year. It's bananas. It's pineapples. It's mangoes. It's cinnamon. يا بعلو زورده تعريف أبقى نبرتات كالعلو جمير له زخا تعداقاتات كم تنسوز دليو كم تنسوز حسبو سلزي كدلو كم تري ولا لهم نابنت بيف سقام على تيو كمون توميتوس كوفي and tea bananas tropical fruits كاكاو زيوم زعمسلو نبرات مالتيو بتي قبل اليوم وريدو زنبري تعريف يلا على اللوم هنياتو قطباني تهجر كربش لزراعي تتقاقامي ولا ونزي ببسرتو أبجيجا بسعتات يقبروا ونيرهم تبلنا أقداس كنتات كم زي سرع مسفلتو جن يدوم يسحب له which is something important نعتاتهم مغنياتو زي واس مخالن تفليت كحدا نجر بزوع جنزب لتفدرال المنجسام اللي يدول دونالد ترامب مغنياتو تعريف مالت نتي فدرال المنجسي مع جنزب يزركب كابي جنزب كأمريكاين يزمت مغنياتو بحمش قرش يزجزوا زنبرو 10 قرش ندحر قينو 10 قرش أمريكاين خفلوه بتحمش قرش إكستراجن ني أمريكا منكس أمريكا تخونت فدرال government سلزي فدرال government كاو سلزي ربح مع الجنزب أنتيه بمن قدنا ديفيدند دوغلا يركبكم يبلغ عن لجن أموتها أتي the joke is on the Americans تكندي حدقة وينت كندي زي قد عبز كنتات زي أمريكا يعني أبنوح كزيه نا أمريكا إندستري تهانيسو نتنبرت بحصور واقع شط ويخلو كسر هو يخلو زبليت لوجيك أجن أبحثير كزيه تقانزا ترى حزب أمريكا يزرحبو تشجر دماء كاب جزينا بجزء نابع أصوب بخير كم زولينا نرزلنا زت رايقنا يكون دونالد ترامب من قدن كغير زجدود وصلوا كالو ونالو من قدم غيار دماء صخص ولا سبا يكون dangerous is going on in the tech world right now. And if you've been paying attention to the markets, you'll know a ton of money is being poured into AI. It's exciting. And if you've invested in a company like NVIDIA, which has a market cap of nearly $5 trillion, you've probably made a lot of money. But what if I told you there's a massive AI bubble forming and China is set to pop this bubble and just مچم AI زبحال قال كي سمعكا كتوعللو ابزي تخللو درجاينا غزينا نبرزلنا هذا كابو دما ابزي AI زي تعدنا جنزبيو انفست كوينو بزع جنزبي انفست كوينو اتي انفستمنت دما ببزحات كم زرب زلو اب امريكا هذا عبي بابل ويون هذا فيك زخونه ايكونومي كم زقوم كوينو اتي بابل دما تحرستو سنغزي يفنجريو يتكسيو تكا كم زبالانشينا صغير كاتنفحه نعرف حكي أمس كاتر كنا أبقلك كفال كتكوس مخانات فلت هم مخنقات مخانو ينقرش أن يدرو قلك كفالو كفنجر جمير له أتعلاقات كرب شريخ مالهم ستاك ماركت ولا هم كريبتو بوت يسألي ولا كورليشن يبلون أي تحازون يوم تتبع له التليكويديتي كابت علاقات كوت دي ليفرجين كبالك جمر كله تعلاقات بحدا يون تحت جزء زورد أقدر أسزربا أبزين أي بابلز بحال زي تعدنا جنزبن بزح عينت شفت كررت أن هلو AI قدرش تكنولوجيو ذكر آخر نجار يبلون جن إتي درجانا investment تابزع أو دزز كايتس أنا هجن كم بعد إنفيديا 5 تريليون investment market value كوت هم كله زجرميو إتينا AI sector تراوي إنفيديا أنا بعلو ترايس كابي 10% جري في أمريكا درجة يزول ليز بالزلو لذي كلها تم كيلا تتوزنا برو كم زبلو زلو أبزون جايز اوبن اي اي زبال حلافي كم زبلو زنبره تي سيركولار اي اي ديلس مالت نحات حدن تن كامباين تاز زغبرو زنبره ديلس يونتي واغا ويونتي اندسترنا اي اي انفليت جير وين لعلي ازغ بيبو سلازي اقل بوينت فنجر كم زغل كزاربو صني هميم دروت مفنجار جميرو كم زلو يزنجر انفيديا يكونتم كالو تاب اي اي انفستيجيرم زلو نابنت ابزير يقمالو نا انفيديا 5 تريليون ويك 4.5 تريليون ماركت كابيتاليزيشن كنرخلنا من يوم أو إنفست قبل جلو تلك أتوم نت AI نفر لنا زولنا أبدا XAI ناي إلى ماسك مالتيو مس كاب انفيديا تشيبي وسد أبنا حتحدهم زقبرو أوراكل زبهالالو AMD زبهالالو كم ربع أوبن AI زبهال دمنا 500 بليون ديلس مس نسكيل كم ربع AMD مس كالوت كم مايكروسوفت ريو سلازي تن كامباينات زغوص أراكنسن أبنا حتحدهم زقبرو زلو صوتا زفترو زلو بابل كم زلون أمود هذا ما إذا نجرزي كيف نجرلو زخل تخلو كم زنبرن أتوتي نريو زلنا دما تقاط مخانو إذا بحال كلوجن AI تقنية بلون يلوم زمنهم تقاجي مالو AI is going to be very fundamental important أبكت طبعا هجرات بحفشة
እቲ ኣብ ዕዳጋ ዝነበረ ባብል ግን ድሮ ክፍንጀር ጀሚሩ ኣሎ ተቆጣባ ድማ ሪያሊቲ ቼክ ከጋጥሞ ጀሚሩ ከም ዘሎ እዩ ዝንገር ዘሎ ምናልባት ሓንቲ ዘረባ ከተሰምተና ትኽእል ግን ክንፈልጦ ስለ ዘለና ድማ ንስማዮ that will be here in 10 years and I will show you a robot. Name one job that will be here in 10 years and I will show you a robot that's already doing it. Go to Boston Dynamics YouTube channel and tell me that they don't already have a robot to replace anything that you have to say. And then there's this amazing Instagram page I've been following for the last 4 years. Every time somebody says, oh, well, what about a roofer? Bro, a roofing robot was invented 2 years ago. On top of the roof, it will remove the shingles and install new shingles all as it's going over top of the roof. It's already happening. So people are like, oh, roofers, landscapers. እንታይ ዝብል ዘሎ ዝኾነ ስራሕ እስከ ነገሩኒ AI ክትኮ ዘይክእል እንድሕሪልኩምኒ ኩሉ ዓይነት ስራሕ ምስ ግዜ AI ክትኮ ከም ዝኽእል ዝነግር ዘሎ ገለገለ ሰብ ናይ ቀምቃማይ ዶ ናይ ሳዕሪ ዝኣሉ ዶ ናይ ገለ ዶ ይብለኒ ሮቦት ኣሎ ይድሮ ትሰርሖ ዘሎ ወላ እኳ ኣብቲ ኤክሰለንት ደረጃ ተደይበፅሐ ኩሉ ዓይነት ስራሕ ክትንከፍ ከም ዝኽእል ዝብል ዘሎ እዛ ዘረባ እዚኣ ክንጥንቀቐላ ኣነ ንመን እየ ክኣምን ዘላ ኣብዚ ሓደ ካብቶም ኣብ ቴክኖሎጂ ሴክተር ብፍላይ ድማ ኣብዚ AI ዝለዓለ መረዳእታ ዘለዎ ኢሎን ማስክ ኢሎን ማስክ ኣብ ዝቐረባ ምስ ጆሮ ሮገን ኣብ ዝገበሮ ኢንተርቪው እንታይ ኢሉ AI ቀልጢፉ ኣብ ሓፂር ግዜ ናይ ስራሕ ክበልዖ ኢሉ ነዚ ብኮምፒውተር ስራሕ ዝኾነ ይኹን ኣብ ኮምፒውተር ኣብ ኦፊስ ዝሰርሖ ስራሕ AI ክበልዖ ዝኽእል ንሱ ኢሉ ብኢድካ ዝስራሕ ስራሕ ግን ኢድካ ዝሕወሰሉ እንድሕሪ ኮይኑ ኣልዮን ኣይብለኩም እየ ግን ግዜ ክወስድ እዩ ኢሉሱ ስለዚ ኣብዚ ሕጂ ናይ ኤሌክትሪክ ካር ድዩ መካኒክ ድዩ ፕላምበር ድዩ ካልእ ነገራት ኣብ ሕክምና ነርስ ድዩ እዞም ስራሓት እዚኣቶም ክፀንሑ ዝኽእሉ እዮም ምክንያቱ ኣብዚ ሓፂር ግዜ ካልእ ማይክል ኣብ ቢዝነስ ፋይናንስ ድዩ ኣካውንቲንግ ድዩ I don't know ማርኬቲንግ ድዩ ካልእ ነገራት ሰባት ዝገብርዎ ዘሎ ሴልስ ድዩ ውሕዳት ሰባት ክገብርዎ እዮም ዝበዝሐ ብቴክኖሎጂ ክግበር ከም ዝኽእል እዮም ዝነግሩ ዘለዉ ስለዚ መኪና ምዝዋር ድዩ መኪና ምዝዋር ይኹን ከምኡውን ካልእ ዋላ ኣብዚ ዌርሃውስ ዝሰርሕ ዘለካ እውን ሮቦታት ገለ ክፋል ናይቲ ስራሕ ክገብርዎ ይኽእሉ እዮም ምሉእ ክወስድዎ እዮም ኣይበሃልኒ ግን ገለ ክፋል ናይቲ ስራሕ ክወስድዎ ከም ዝኽእሉ ይድንገር ስለዚ ኣብ መወዳእታ እንታይ ንክንብል ኢና እቲ AI ንብዙሕ ነገር ክፀሉ ከም ዝኽእል ኣይዶኖ እንታይ ምክሪ ክበኩም ከም ዝኽእል እውን ኣይርዳእንን እያ ነቲ AI ጥራይ ክትመሃሮ ኣለካ እያ ክብለካ ዝደሊ ኣብ መወዳእታ ንሳ ጥራይ እታ ምክሪ ክትከውን ትኽእል ነቲ AI ክንመሃሮ ኣለና ወሬቨር ካምስ ንሱ ክንከይድ ድልውነት ክህልወና ክኽእል ኣለዎ ምናልባት ነዞም መንግስታት ሓንቲ ምክሪ ብፍላይ ኣብዛ በዓል ኤውሮጳ ዘለና እዚያ ምክሪ እዚያ ክስምዑ people who work if you tax people who work and you pay people who don't work do not be surprised if you had a lot of people not working. Yes. We tax speeders on the highways to get them to stop speeding. True? Yes. We tax cigarettes to get people to stop smoking. Why then do we tax people who earn income? I like this guy already. Yeah. Why do we tax people who are working, but yet we give our money to people who are not working? Makes absolutely no sense. Let's see what else he has to say. Why do we tax ተዘረባ ናቱ ናይ ብሓቂ ኣገዳሲ ዘረባ እንታይ ዝብል ኣብዚ ኤውሮጳ ዘለና ብፍላይ ኣብ ኤውሮጳ ዘለና ፅቡቅ ጌርና ንርዳኣ ነገር ተላ እዚያ እያ መንግስቲ ሲ ንዝሰርሕ ሰብሲ ብታክስ ልቡ ጥፊኡ ነቶም ኣብ ሶሻል ዘለዎ ገንዘብ ብናፃ ሂቦም ከይሰርሑ ሂቦም ኣሚን ኣብዚ ስዊትዘርላንድ ዘለና ሓደ ካብዚ ዝያዳ ንካልኦት እውን ክትርድዎ ትኽእሉ እዮም ናይ ስዊስ ግን ትዘገርም እዩ ሰባት መጀመርያ ኣብዛ ዓዲ ምስ መፁ ኩላትና ምስ መፃና ወረቀት ክሳብ ንወስድ ስራሕ ኣይነበረናን ወረቀት ምስ ረኸብካ ትምህርቲ ዲኻ ትከይድ ሞያ ዲኻ ትገብር ስራሕ ንዝተወሰነ ይሕግዙካ ድሕሪኡ ናብ ስራሕ ትብገስ ሂር ኢዝ ትሪክ እቲ ሰብ ስራሕ ጀሚሩ ገንዘብ ክእቱ ምስ ጀመረ ኣብ ሶሻል ወይ ኣብቲ መንግስቲ ነይሩ ኣብቲ በነፊት ነይሩ ናብቲ ሲስተም ክኣቱ ምስ ጀመረ ኩሉ እቲ ዝነበሩ ሓለፋታት ጠጠው የብልዎ ሕጂ ገለገለ ሰብ ሰለስተ ቆልዓ ዘለዎ ሰበይቱ ደይ ትሰርሕቲ ኮይና በይኑ ሰሪሑ እቲ ገንዘብ ኣያክልኒ ስለዚ ከይፈተወ ስራሕ ገዲፉ ናብቲ መንግስቲ ክምለስ ይገብርዎ ስለምንታይ ከምኡ ገይሮሞ ብዙሕ ግዜ ዘገርም ነገር ኣብዚ ዘሎ ስለምንታይ ዓይነት ዝሰርሕ ዘይትሕግዞ ንላዕሊ ገፁ ክኸይድ ኣክንዲ ናብቲ ታሕቲ ክምለስ እትገብሮ ወይ እውን ትግድዶ ዝብል ነዚስ ክሳዕ ክንደይ ክሓስብሉ ይከኣሉን ናይ ብሓቂ ዘገርም እያ ይግረም እያ ኣብዚ ኣጋጠማና ኣጋጠመኒ እዚ ኩነታት እዚ ግን ንብዙሓት ሰባት ዝፀሉ እዩ ደቆም ኣብ መውዓሊ ዶ ካልእ ብነፃ ስራሕ ዘይብሉ ሰብ ብዙሕ ሓለፋታት ይግበረሉ ሰብ ስራሕ ክገብር ምጀመረ ሓደ ደሞዝ ስለዘይኣክል እታ ስድራ ስትራግል ክትገብር ትጅምር ውሕዳት ጥራይ መትኪቶም በቃ ሰሪሐ ክነብር ምፅጋዕ ያኽለኒ ዝብሉ ኣገለገለ ሕጂ እቲ ስቴትስካ ሕግታት ስለ ዘለዎም ኣገሊዩ ይሕግዙ እዮም ዝጎድለካ ክምላልካ ይብሉ እዮም ኣብ ብዙሕ ግን ንሰባት ፀገም ይፈጥሩሎም ናብቲ ታሕተዋይ ደረጃ ንክወድቕ ይገብርዎም ሓደ ካብቲ ትሪክ ግን ኣብቲ ታሕተዋይ ደረጃ ንክትምለስ ዝደልየካ ኣካል ናይ ሕብረተሰብ ኣሎ እቶም ኣብ ሶሻል ዝሰርሑ ዘለዉ
እቲ ባጀት ካብ መንግስቲ ዝመጾም ክመጾም ይደልዮም ጠጠው ክብላ ይደልዮን እዮም ኩሉ ሰብ ካብ ስራሕ ናብ ስራሕ ክወፍራ ይደልዩን እዮም ኣብ ሶሻል ደሉ ነቲ ናይ ሲስተም ኮለል ክብልዎ ዝደልዩ ኣካላት ናይ ሕብረተሰብ ኣሎ ስለዚ ናይ ብሓቂ ዝብላ ዘሎ ንዝኸፍል ሰሪሑ ንዝነብር ብታክስን ብገለን ጌርካ ልቡ ካብ ዝተጥፋሉ ንዑ ተባብዖ ነቲ ዘይሰርሕ ድማ ክሰርሕ ከም ዝብገስ ግበሮ ናበለ ይዛረብ ኣሜሪካ ዘለኹም ከይርዳእኩም ክእል ዛብ ኤውሮጳ ግን ሓደ ካብቲ ፌክ ቁጠባ ናይ ኤውሮጳ ገይርዎ ዘሎ ሲዩ ሰብ ከይሰርሐ ኖርማል ሂወት ክነብር ክእል ኣብዚ ስእቲ ሲስተም ዝብልዎ ዘሎ እዚ ምስ ግዜ ክመውት ምዃኑ ፍሉጥ እንድዩ ፌክ ዝኾነ ወታደራዊ ዓቕሚ ይነበሮምን ኣብ ውትድርና ዩኒቨርስቲ ገብሩ ይነበሩን ብኸመይ እዮም ፌክ ኢኮኖሚ ነይርዎም ምስ ግዜ ግን ክቕፅል ኣይኮነን ልክዕ ከም ናይ ኣሜሪካ 3% ክሳብ 5% ናይ ቁጠባ ኣብ ምክልኻል ክገብሩ ከም ዘለዎ ተሰማሚዖም ኣለዉ ካበይ ክመፅእ ገንዘብ ካብቲ ዌልፌር ሲስተም ዶ ገለ ዶ ዝበሃል ነበረ ክመፅእ ስለዚ እዚ ነገር እዚ ንግዚኡ ክቕፅል ኣሎ ምስ ግዜ ክጠፍዩ ብሓፈሻ ግን ብዙሕ ፌክነስ ዝረኣየሉ ኩነታት ኣሎ ጥንቅቕ ንበል ክብል ይደሊ መንግስቱ ጋር በተቃራኒ የቆሙት ኃይሎች ማለትም የፋኖ ኦነግ ሸኔ ህወሓትና ኤርትራ ከፍተኛ አመራሮች በሱዳን ተገናኝተው መምከራቸው ተሰምቷል። ዘኢኮኖሚስት ምንጮቹን ዋቢ በማድረግ ባወጣው ዘገባ እነዚህ ኃይሎች የጋራ ወታደራዊ እቅድን ለመንደፍ መገናኘታቸውን ዘግቦታል። በፌደራል መንግስቱ ጋር በተቃራኒ የቆሙት ኃይሎች ማለትም የፋኖ ኦነግ ሸኔ ህወሓትና ኤርትራ ከፍተኛ አመራሮች በሱዳን እንታይም ዝብሉ ዘለው እዛ ዘረባ እዚኣ ኢኮኖሚስት ዝበሎ ዝግ ዝበሎ ስለ ዝኾነ ንዖም ኩላቶም ሓይልታት ንኢትዮጵያ ከውድቑ ዝደልዩ ዘለው ተኣኪቦም ይመፁና ኣለው እዚ ድማ ኣብ ሱዳን ተራኺቦም ነይሮም ግን ብዙሓት እዮም ከምኡ ዝብሉ ዘለው ብተደጋጋሚ ወላ እቲ ናይ ትግራይ ሚድያ ምሶም ተሓዊሱ ዝብሎ ዘሎ ስምዑ ግልፂ ንናይ ብሽም ፅምዶ ነቲ ካብ ሕጊ ዘምለጠ ካብ ሕጊ ዘፈንገጠ ጉጅለ ናይ ደብረፅዮን ዝምራሕ ሲ በቃ ይሕግዝ ይኣቱ እሶም ናብ ኣስመራ ይኸዱ ንሶም ናብ መቐለ ይመፁ ኣብ ግብፂ ይራኸቡ ኣብ ሱዳን ይራኸቡ ኣብ ደገ ይራኸቡ ንፋኖ ይዕጥቕ ንኻልኦት ሓይልታት እውን ይዕጥቕ ግብፂ እውን ከምኡ ይገብር ዝኸኣልዎ ባዕሎም ይዛረቡ ክሳብ ምፅኣት ክሳብ ዳግማይ ምፅኣት ዶ ክሳብ ገለ ይብሉ ማለት እዚ ሹ ኢልካ ብድዕ እዩ ኣክቹዋሊ ግን ዝኸኣልዎ እውን ይገብሩ ውሽጢ ዓዲ ይቆፅሩ ሰባት ኣብ ደገ እውን ብሚድያታት ይኸፍሉ ነዚ ዘናግዑ ማለት እዩ ስለዚ እቲ ወዲ ዜጋስ ኣንጻር እቲ ብሄራዊ ረውሑ አንጻር ስርዓት ይኮን ዘሎ አንጻር ስርዓትማ ኑር እዩ አንጻር ብልጽግና ምቅላስ አንጻር ቀዳማይ ሚኒስትር ምቅላስ አንጻር መንግስት ምቅላስ ምንም ችግር የለ መሰል ይህ ከመንግስታው መሰል ዓለም ለኻ መሰል በቃ ናይ ደቂ ሰባት ሕገ መንግስታውን ሰብኣዊ መሰላት ዝበሃሉ ኣለዉ እሶም ይኮን ዘሎ ኻነ አንጻር ብሄራዊ ረውሓ ናይ ተዓዲ ንኣብነት ባሕሪ በር ክትረክብ የብላይ ተይሉ ሓደ ዝኾነ ይኹን ሓይልሲ ግን ኢትዮጵያ ኮይኑ ወንታይ ትብሎም እዚ ማለት ኣብ ገዛኻ ኮይነስ ንስድርኡ ትስብኣይስ ስድርኡ ውሽጥ ለው ተወዱስ ደገ ወፂኡ ኣየር ክረክብ የብሉ ዓይነት ተቀሊሉ አንጻር ሰላም ወለዱ እዩ በቃ ሕዚ ኣብ ውሽጢ ኮይንካስ ናብ ውሽጢ ካረባሓት ተቃዋምቲ ኮይንካ እንታይ ብምንታይ ካ ጀስቲፋይ ትገብሩ ብሰላማዊ መንገዲ ሲ ከም ትሪእዎ ዘለኹም በዓል እዚኣቶም ነቲ ኩነታት ኣብ ጎኒ ብልጽግና ኮይንካ ንብልጽግና ንኣብይ ኣሕመድ ንምሕጓስ ዝኽየድ ዘሎ ኩነታት ካልእ እዩ እዚ ግን ብኣታቶም ጥራይ ዘይኮነ ወላ በቶም ጀነራላት እውን ዝበሃል ዘሎ እዩ ኣብ ጎንና ተሰሊፉ እቶም ሓይልታት ኣንጻርና ዝኸዱ ዘለዉ ብዙሕ መንገዲ ይገብሩ ኣለዉ ንዓና የውድቑና ኣለዉ ኢትዮጵያ ከይሰልጣ ብዙሕ ግበር ኣሎ ዝብል ዘረባ ብተደጋጋሚ ዝስማዕ ነቶም ወታደራዊ መራሕቲ ይኹን ናይ ሸነ ይኹን ናይ ፋኖ ከምኡውን ነቲ ናይ ህወሓት መራሕቲ ብቐጥታ ንኣታቶም ኣታክ ምግባር በቶም ጀነራላት ንቡር ኮይኑ ዘሎ እዩ ሮታ ውታ አክብራ ያስቀመጣቻችሁ ዛሬ በየቦታው ማይክ ይዛችሁ የምትፈክሩ ሰዎች ዛሬ ፈከር አይደለም ውጊያ በሳይንስ ነው ፈከራ አይተው ዳግመኛ ትግዱን እኛ ለትልቅ ጉዳይ የተዘጋጀን ነው ረፉልን መክመዶ ንሕና ንዓብ ነገር ኢና እንዳለ ዘለና ዓብ ነገር ድማ ናብ ኤርትራ ናብ ዓሰብ ናብ ወደባት ኤርትራ ዝግበር ወራር ማለት እዩ ስለዚ ንበዓል ምግበይ ነቶም ካልኦት ኣብ ትግራይ ዘለዉ ጀነራላት ንዑ መምሃራኑ ዝነበሩ እኮ እዮም ኩሉ ናይ ዲፈንስ ናይ ኢትዮጵያ ኣብ ተጋሩ ዝምርኮስ ነይሩ ስለዚ እቶም ንዓታቶም ዘሰልጠኖም ንዓታቶም እዮም ብብድዕ ዝዛረቡ ዘለዉ ክወድቁ ከም ዝኽእሉስ ኣይፈለጡ እንድዮም ዘለዉ ኣነ ገርመኒ እዩ ዘሎ ኢትዮጵያ ክንደይ ግዜ ስርዓት ክወድቕ ተራእዩ እዩ ምውዳቕ ከጋጥሞም ከም ዝኽእል መቸም ድሓን ናብኡ ኣቲና ብዙሕ ክንዛረባ ይንኽእል ኢና እቶም ወታደራትና እቶም ጀነራላቶም ከምዚ ምስ በሉ እቶም ወታደራት ከንታይ ይብሉ ኣለዉ ሲደመር ፋኖ ሲደመር ህዋት ሲደመር ሻቢያ ሲደመር ግብፅ ሱዳን ተጠራቅመው ቢመጡ እንኳን እኛን መቋቋም ማሸነፍ አይችሉም
ለምንዶ ታውቃላችሁ እኛ የተገነባ ነው በወታደራዊ ስልጣና ብቻ አይደለም በኢትዮጵያዊነት ነው ውስጣችን ላይ የሚፍለቀለቅ ኢትዮጵያዊነት አለ ደማችን ይተከተካል በኢትዮጵያ ከመጣችሁ ማለት ነው ስለዚህ የትኛው ማይል እኛ መቋቋም አይችልም የምናዋጣው ለኢትዮጵያ ህዝብ ዛሬም ነገም እኛ ነን ትላንትና የሚያዋጣ ነው እኛ ነን ይሄ ትላንትና የመጣው ጊዜያዊ ነው ነገ ይጠፋል ይበተናል ትሪወለهم فقرا መቼም መልዩ ዝኻትሪ ወለهم አይደነ ሶምን ከማረኹ ዝውዕልዮም ሸነ ምስፋኖ ተደሚሩ ምስ ህወሓት ተደሚሩ ምስ ሻዕቢያ ተደሚሩ ምስ ሱዳን ምስ ግብጽ ተደሚሩ እንታይ ዳ አሜሪካ ራሻን ቻይና ከላይ ወስኸለ እንዳ ምክንያቱን ሁሉ እንዲምሰም አቤት ተራራ ኣብዛ ዓዲ ዘሎ አንተ እዚያቶም ሳበዮም ክበጽሑ ብዝኾነ ድሓን ባህል እንድሕር ኮይኑ ሰብ ባህሉ ይዝገብር ጀነራል ይፍቅር ታሕቱ ዘሎ ይፍቅር ህርስተወሰነ መዓልታት ካኮ ክማረኽ ዝኽእል ይዘጂ ማለሲ ኣብቲ ክልል ኣምሓራ ኩሉ ግዜኹም እዮም ዝገብሮም ከምዚ ክፍክሩ ብሽ ፀንሑ ምስ ሓዝዎም ድማ ቢፎር ኤንድ ኣፍተር ዝብል ቪድዮ ገይሮም የውፅዎም ከም ንሪኦም ዘለና እቲ ፀገም ዘሎ ከቢድ እዩ نقتل تزبال زلو تهديدن فقران قريفنا بوغن فانوز وهاب زلو ملخت غنسمع اسكي مجمريا زبي ኢትዮጵያ زحاتو زلو نزوم ሰባዚያቶም ስምዑ ብዚ ጦርነት የሚላከው ወጣት ቁጥር በጣም በከፍተኛ ደረጃ ነው እያደገ ያለው ከዚህ በፊት ከተልተሌና ሜጋ የቦረና ሽማግሌዎች ደውለውልን ነበር ብያለሁ እኔ በተደጋጋሚ መልእክት አስተላልፈውልናል ልጆቻችንን ለጦርነት አሳልፈን አንሰጥም ብለን ከዚህ አገዛዝ ጋር ግብ ገጥመናል ብለውኛል ብዬ ፕሮግራም ሰርች ያውቃለሁ አንሙት በሌሎች አካባቢዎች ላይ የምንሰማው ነገር ተመሳሳይ ነው እንታዮም ዝብል ዘሎ በሐፈሻ እቲ ህዝቢ ደቁ በፍላይ ካብቲ ደቡብ የደቡብ ህዝብ ዝበሃል ካው ተሐፊሶም በስተፈላለየ መንገዲ ናብቲ ኩናት ይእትዎም ከም ዘለው እዩ እዚ ድማ እቲ ሰብ ተቃውሞ ይገብር ያቡ ደቆም ኣብ ኩናታትዮም ክጠፉ ድሌ ስለ ዘሎም ወይ ሸውሃት ስለ ዘሎም ኣይኮነን እዚ ነገር እዚ መዕለብ ክረክብ ከም ዘሎ ብዙሕ ግዜ ይዝረብ ህዝባዊ ምልዓዓል ብተደጋጋሚ ይግበር ከም ዘሎ ሓደ ካብዚ ሕጂ ድረአ ዘሎ ኣብ ዝቐረባ መዓልታት ክረአ ዝቐነየ እዚ ንሪኦ ዘለና ኣብ ኣርባ ምንጭ ዝበሃል ናይ just let's read the context ዝብላ ዘሎ demanding justice for a 12-year-old girl who was senselessly murdered ስለዚ ቀጻሊ ብዘይ ዝኾነ ይኹን ኩነታት ዝቕተል ሕቶ ሓቲትካ መልሲ ዘይርከቦ ኩነታት ስለ ዝፍጠር ዘሎ እዚ ንሪኦ ዘለና ኩነታት ይፍጠር ኣሎ ብሓፈሻ ንሳቶም ንኤርትራ ከባጩ እቲ ኩነታት ግን ካብ ግዜ ናብ ግዜ ናባታቶም እናተቀያየረ ይመጽእ ኣሎ ተቃውሞ ናይ ህዝቢ ንዓቢ ብህዝቢ ብተደጋጋሚ ዝርአ ዘሎ ኩነታት ምዃኑ ብዙሕ ግዜ ገሊጽና እዚ እቲ ቁጠባዊ ሽግር ማሕበረሰባዊ ፀገማት እናዓበየ ምስ ከደት ህዝቢ ፍርህ ገዲፉ ክቃወም ከም ዝጅምር ሓንቲ ብዚያ ደስ በለትን እስከ ስምዕዎ እዚ ህዝብ እየተሰደደ ነው ካልከኝ አሁን ካለው ነባራዊ ሁኔታ አንፃር ከኢትዮጵያ ህዝብ የኤርትራ ህዝብ የተሻለ ነፃነት አለ ቢያንስ አይሞትም መሰደድ እኮ ከመሞት ይሻላል የምትሰደደው እኮ መውጫት ስትችኩ ነው በር ሲኖር እኮ ነው አንተ ከአዲስ አበባ ወጥተህ በሰላም የማትመለስበት ሀገር ከአዲስ አበባ ወደ አማራ ክልል ስትሄድ በመከላከያ ታጅበህ እየሄድክ ስትገባም ታጅበህ እየገባህ በራስ ሀገር ተሸማቀህ እየኖርክ ይሄ ኑሮ አይደለም ከዚህ ኑሮ ስደት ይሻላል ስለዚህ አንዳንድ ጊዜ ኦን ዘ ግራውንድ ያለውን ብናይ የተሻለ ነው ብዬ ነው የማስበው እንጂ እንታይ ዝብሎም ዘሎ አምቹር ገጅብ ዝኾነ ባንዳ ዝብል ሌብል ተዋሂብዎ ዓቢ መጥቃዕቲ ከም ዝወርዶ ፍሉጥ እዩ ኤርትራውያን ሽግር ኣለዎም ኣብ ኢትዮጵያ ኣብ ኤርትራ ሽግር ስለ ዘለዎም ናብ ዝበዝሕ ይስደዱ ተባሂሉ ክዝረብ ሰሚዐ ኢሉ ስለዚ ሽግር ስለ ዘለዎም ይስደዱ ኣለዉ ሰብ ዝስደድ እኮ መጀመርያ ካብ ኤርትራ ዝገድድ ሽግር ኣለና ኣብዛ ዓዲ ኢሉ ካብ ሓደ ቦታ ናብ ካልእ ቦታ ብሂወትካ በፂሕካ ክትመለስ ትኽእል ዳይትኽእልን ዘጠራጥር ኢሉ ብዙሕ ሰብ ድማ ይዝቕተል ኢሉ ክስደድ ድሕሸካ ላ ክትመውት ኢሉ ሰብ እኮ ዝስደድ እኮ ንኸይመውት እዩ ወይ እውን መጀመርያ ሰብ ኣብ ዓለም ንኽነብር ብዙሕ ነገር ክገብር ይዘሊ ክመውት እዩ ዘይደሊ ይብለኩም ኣሎ ሰብ ክመውት ኣይደልን እዩ ስለዚ ኣብ ኤርትራ ኣብ ፈቐዱ ጎደና ተቐቲሎም ዝበሃሉ ኣይንሰምዕን ኢና ኣብዚ ግን ዝቕተሉ ኣብ ሓደጋ ዝሞቱ ኣድዮም ትቑፀሮም ኣይ ሪፖርት ዱን ኣይኮኑን እዮም ብዙሕ ህዝቢ ይከላበት ከም ዘለዎን ኣብ ክልል ኣምሓራ ካብ ሓደ ቦታ ናብ ካልእ ቦታ ክትከይድ ኣይትኽእል ኢኻ ካብ ኣዲስ ኣበባ ተበጊስካ ናብ ክልል ኣምሓራ ብፅርግያ ክትከይድ ኣይትኽእል ኢኻ
برايم مينستر بهليكوبتراتن بعبيت برجيداتن جنرالاتن وتحضراتن تعجيبه بحدا بوتا بصيو سلام كم زلو فيك زخونه فيديوهات تسايلك وصقلو حق ان زلو خي مسلكا ازي دايما دايلكا نمتلال زغبر زلو ينابلي زارب زلو ام شور كم زعينا زرباك سمعي ددينيو ودقاتنا ايرتران فاتنا ايرتران سلازدليو انا كل غزي زبلي ايرترا صقم يبلان ايرترا كل ነገር ፐርፌክት ይዘሎ አይኮና ንብል ኤርትራ ግን ጽቦ ነገራት አለው ኤርትራ ጽቦ ነገራት አለው ዝጎድላ ሕማቅ ድማ አለው ሪያሊስቲክ ኮይና ኢና ክንሪዮ ንፍትን ኣነ በዛ ነብሰይ ኣብዚ ሚድያ ኩነታዊ ነገራት ትሪየ ዘላ ኤርትራ ክዕረን ንደልዮ ክምዕብል ንደልዮ ክስራሓሉ ንደልዮ ብዙ ነገራት አለው ግን ግዜኻ ክትርለካ ሓደ ሰብ ክወረካ ከጥፋኣካ ዘለካ ነገራት ክምንጥል ይመጽ ኣለኹና በለካ ከሎ ብዛዕባ እሱ ክትዛረባ ይትኽእልኒ ኢኻ ስለዚ ኣብ መወዳእታ እዚ ንሪኦ ዘለና ኩነታት ኩሉ ኣስተብሂልካ ምርኣይ ዘድልዮ ይመስለኒ ዘረባ ድማ ትክክል እዩ ራሱን እየተከላከለ በትጥቅና በአደረጃጀት ኃይሉን እያጠናከረ ከሌሎች ኢትዮጵያውያን ኃይሎች ጋር ትግሉን አስተባብሮ በድል ለመቋጨት የሚያደርገው ትንቅንቅ እንደተጠበቀ ሆኖ በከተሞች የሚኖረው ህዝብ ግን የአረመኔው የአብይ አህመድ አገዛዝ ዋና ገፈት ቀማሽ ሆኖ እያለ በእጁ ሊጠቀምበት የሚችል የትግል ግብአትና ኃይል ቢኖረውም እስካሁን በተደረገው ትግል ላይ የትግሉን በመጠኑ ከመደገፍ ባለፈ በተገቢ ሁኔታ የትግሉን ጊዜና መስዋዕትነት ለማሳጠር በተቀናጀ መንገድ ግን አልተነቃነቀም። በዛሬዋ የአብይ አህመድ አረመኔያዊ አገዛዝ ዘመነ ካሴ ዝበሃል ገለ ካብቶም መራሕትናይ ፋኖ እዩ እንታይ ዝብል ዘሎ ህዝባዊ ምልዓዓል ፃውዒት ይገብራሎ ወላ እኳ እቲ ንገብሮ ዘለና ቃልሲ ነቲ ስርዓት ንሃርሞን ነዳኽሞን እንተለና ዝዓበየ ውፅኢት ከምፅእ ዝኽእል ግን ህዝባዊ ምልዓዓል እዩ ህዝባዊ ምልዓዓል ነቲ ዝወርድ ዘሎ ግፍዕን ስቃይን ንምዕፃር ህዝቢ ክልዓል ኣለዎ ክትንስእ ኣለዎ ህዝቢ ኣንፃር እዚ ግፍዓዊ ስርዓት ትንስዩ ሓፊሉ ኣድማ ክገብር ኣሎ ኣብቲ ቃልሲ ኢዱ ክእትውሎ ነቲ ስርዓት ድማ እምቢ ክብሎ ኣለዎ ዝብል ፃውዒት ይገብር ኣሎ ፖለቲከኛታት ካብ ደገ ኣክቲቪስትስ ሚድያ ፐርሶናሊቲስ ሕጂ ድማ እቶም ተቃለስቲ እውን እንትኾኑ ሓደ ዓይነት ድምፂ ክቡ ኢና ንርኢ ዘለና ኣብይ ኣሕመድ ድማ ለይቲ መዓልትን ዘፍርሆ ነገር እንተሎ እዚ ነገር እዚ እዩ ህዝቢ ብሓደ እንተተላዒሉ ንኩሉ ክምልሰሉን ጠጠው ከብሎን ኣይክእልን እዩ ስለዚ እቲ ምልዓዓል ናይ ህዝቢ ከምኡ ድማ ናይቶም ወታደራውያን ሓይልታት ዝገብርዎ ዘለዎ ፃቕቲ ተሓዋዊሱ ሓደ ኤውሮጳዊ ዲፕሎማት ዲ ወላ ሓደ ኤውሮጳዊ ኣብ ሶሻል ሚድያ እንታይ ኢሉ ፅሒፍ ነይሩ ኣበይ ክስመስለኩም ብዙሓት ኢትዮጵያውያን ፅቡቅ ገይሩ ዘይተረድኦም ነገር እንተሎ ናይ ሕጂ ስርዓት ናይ ኣቢ ወዲቑ ኢትዮጵያ ትቕፅል ከይመስለኩም ዲስ ኢዝ ዲፍረንት ኣብይ ኣሕመድ ተወዲቑ ኢትዮጵያ ሲስተማቲካሊ ኮላፕስ ክትገብር ትኽእል ሃገር እያ እናበለ ፅሒፍሎም ውይ ክብሉ ዒሎም ክፅሕፍሉ ርኢ ኣለኹ ስለዚ እቲ ኩነታት ብዙሓት ሰባት ብትክክል ተረዲኦሞ ክዛረብሉ ጀሚሮም ኣለዉ ኣብቲ ውሽጣዊ ሰርክልስ ናይቲ ኢትዮጵያ ድማ እሱ ከም ዝዝረብ ዘሎ ፍሉጥ እዩ ምክንያቱ ሲስተሚክ ፌይለር እቲ ሃገር ፌይል ክትገብር ከም ትኽእል ዘርኢ ብዙሕ ምልክታት ኣሎ እዚ ንዑ ብኩውንነት ክጠቕሶ ትኽእል ዘይትኽእልን እዩ ሌባ ነቅቶት ባህል አማራ ቀደምም አማራን ከትግራይ ጋር ያጋጠማችሁት ያለቁት ወንድሞቻችን ይቆረቁሩናል በትግራይ በኩል ያሉትም በአማራ በኩል ያሉትም ይቆረቁሩናል አሁን ደግሞ ተራውን የኦሮሚያ ልዩ ኃይል እየመጣ እዚህ ጎጃም ውስጥ ይሰምጣል አማራ ክልል ውስጥ አጠቃላይ የሚሞት እኮ የኦሮሚያ ልጅ ነው እኔ ኦሮሚያ ያለ ህዝብ እንዴት ዝም እንደሚል ግራ ነው የሚገባኝ አጠቃላይ ሲታይ የኦሮሚያ ልዩ ኃይል አጠቃላይ ሲታይ መታወቂያቸው ኦሮሚያ ውስጥ ያሉ አጠቃላይ ማለት ነው እንታይም ዝብሉ ዘለው እቲ መንስያት ዝሓስብዎ ዘለው ንዓበይቲ ቀንዲ ስግኣት ዝኾነ ዘሎ እዚ እዩ ቅድሚ ሕጂ ምስ ኣቢ ከይድና ኣብ ትግራይ ዝገበርናዮ ኣብኡ ዝሞቱና ሰባት ክሳዕ ክንደይ ከም ዘሕዝኑና ናይ ኣምሓራ ይኹኑ ናይ ትግራይ ዝሞተ ሰብ ይሕዝነና ኣሎ ኣብ ፀወታ ናይ ኣቢ ኣጀንዳ ናይ ኣቢ ኮይንና ዝተኸፍለ መስዋዕቲ ይሕዝነና ኣሎ ምሽ ሎሚ ክንደግመልካ ናብ ኤርትራ ክንከይድ ወይ ናብ ካልእ ኣይትሕሰቦ ቅድሚ ሕጂ ናብ ትግራይ ናብቲ ንስኻ ዘበገስከይ ኣጀንዳ ከይድና ዝኸፈልናዮ ዋጋ የጣዓሰና ኣሎ ሎሚ ከዓ ነቲ ህዝቢ መንእሰይ ናይ ኦሮሞ ኣብ ኣምሓራ መፂኡ ዝመውት ዘሎ يحزننا الله سلازي نحنا مس حزب اورومي يكونن وقناتنا قالسناتنا مس ابارات كيلو زلو سرعاتيو نزيد ما نسرعه زنمودا مس كل ما بيتوبيا زلو حزبي بحاده خوينا نسرعنا صاوعت نقبر زلنا يمزل زلو لازم مس حزب تግራይ ባእሲየ ብልና مس حزب اورومو ባእሲየ ብልና حزب اورومو ደቁኹም ኣብዚ መፅኦም ይጠፍለው ተጠንቀቁ ደቁኹም አክቡ نحنا ፀላይና ሶም ፀላትና ይኮነን ፀላይና አባራት ኪሎ ዘሎ ይዝብል ንጹርነት ናይ ዕላማ ኢና ንሰምዕ ዘለና እስከዚ ካብዚ ሓሊፍና ድማ ናብ ናይ ዞባና ንምፃእ ብፍላይ ናብ ኤርትራን ትግራይን ዘተኮረ
ምዶ ዘኾልፎ ሓይሊ የለንዩ ክብል ኣመራርሓ ግዚያዊ ምምሕዳር ትግራይ ገሊፆም ጸላእትና ዝበሎም ሓይልታት ነቲ ጽምዶ ንምኽላፍ ይንቀሳቐሱ ኣለዉ ክብል እውን ከሲሶም እዚ ከምዚ ኢሉ እንከሎ ኣብ መንጎ ዕጡቓት ትግራይን ኤርትራን ግጭት ኣጋጢሙ ተባሂሉ ዝተጸብጸበ መስረት ብምግባር ካብ ብወገን ትግራይ መብርሂ ተዋሂቦሎም እንግሊዝ ድማ ኣብ ዶባት ኢትዮጵያን ኤርትራን ልዑል ናይ ስጋት ድሕነት መጠንቀቕታ እውን ኣሕሊፋላ ኣብ ዝሓለፈ ሰሙን ኣብ መንጎ ሓይልታት ትግራይን ወተሃደራት ኤርትራን ግጭት ኣጋጢሙ ከም ዝነበረ ብዙሓት ማሕበራዊ መራኸቢታት ጸብጺበን እየን ብቐንዱ እቲ ካብ ሽራሮ ንሰሜናዊ ምብራቕ ከባቢታት ባድመም ኣጋጢሙ ዝተባሃለ ግጭት ክልቲኦም ሓይልታት ጽምዶ ኣብ መንጎ ህወሓትን ሻዕብያን ይጠናኸረሉ ኣብ ዝበሃል ዘሎ ኩነታት ተጸብጺቦም ብተወሳኺ ግዚያዊ ምምሕዳር ትግራይ እውን ኣቐዲሙ ኣብ ዘርግሑ መግለጺ ብወገን ኤርትራ ኣብ ጉዳይ ትግራይ ኢድኻ ንምእታው ትእዛዝ ንምሃብ ዝግበሩ ምንቅስቓሳት ደው ክብልን ድሕሪ ምትሕሳቡ ኣብ ውሽጢ ሒደት መዓልታት እዮም እቲ ኣጋጣሚ ተሰሚዑ በቲ ዝተፈጠረ ግጭት ሰራዊት ኤርትራ ካብ ሓይልታት ትግራይ ብዙሓት ከም ዘቑሰለን ተሽከርከርቲ እውን ከም ዝወሰደን እተን ማሕበራዊ መራኸቢታት ጸብጺበን ካብ ወገን ግዚያዊ ምምሕዳር ትግራይ ነቲ ጉዳይ መስረት ብምግባር ብሓፈሻ ከምዚ ትሰምዕዎ ዘለኹም ንነዊሕ እዋን ክዝረብ ዝጸንሐ ኣብ ሚድያታት ብተደጋጋሚ ነዚ ኣብ መንጎ ህዝቢ ትግራይን ኤርትራን ተፈጢሩ ዘሎ ናይ ሰላም ጽምዶ ንምዝራግ ዘይተገብረ ዘይተፈብረኸ ድራማ ወይ እውን ፈተነ የለን እዚ ድማ ብተደጋጋሚ ክዝረብ ቀኒዩ እንተኾነ ትክክለኛ መልሲ ካብ ባይታ ካብቲ ቦታ ክመጽእ ዘሎ እሱ ድማ ተስፋይ ኣባዲ እየ ዝበሃል ናይ ዞባ ሰሜን ምዕራብ ሰላም ፀጥታን ቤት ጽሕፈት ሓላፊ እየ እማ ናብዚ መጽየሉ ዘለኹ ኣብዚ 2-3 መዓልታት ኣብ ማሕበራዊ ሚድያ ብስፍሓት ኣብ ከባቢ ኣድያቦ ባድመ መስመር ኩናት ከም ዝተጀመረን ኣብ መንጎ ሰራዊት ትግራይን ሰራዊት ኤርትራን ናብ ግጭት ከም ዝተኣተወን እቲ ዝተጀመረ ናይ ህዝብን ህዝቢ ርክብ ሓደጋ ከም ዝወደቐን ምሲሉ ብስፍሓት ኣብ ማሕበራዊ ሚድያ ይዘዋወር ኣሎ ስለዚ እዚ ፍጹም ካብ ሓቂ ዝረሓቐን ናይ ጸላእ ድሌትን እዩ ከምቲ ወለድና ዝምስልዎ ጥንስትያ እንተሓለመትስ ወዲ ይበሃል ስለዚ ጸላእቲ 24 ሰዓት ዝሓልምዎ ዝሓስብዎ ንሓው ህዝቢ ኤርትራን ህዝቢ ትግራይን ናብ ግጭትን ጎንፅን ምእታውን ዝተጀመረ ናይ ጽምዶ ምንቅስቓስ ክሕለፍን ናብ ጎነፅ ከምርሕን ድሌት ስለ ዘለዎም ድሌቶም ከም ዝተሳኽዕ ምሲሎም ዘረብዎ ዘለው ዘረባ ፍጹም ዝተዛብዐን ህዝቢ ንምድንጋርን ተዓልዩም ዝስራሕ ዘሎ ስራሕ ከም ዝኾነን ህዝቢ ኣድያቦ ልክዕ ከምቲ ካሊእ ህዝቢ ትግራይ ይሰርሕ ከም ዘሎን ምህርቱ ይእክብ ከም ንሪኦ ዘለና እቲ ሓቂ ካብ ባይታ መትዩ እቲ ዓብ ኩናት ናይ ፕሮፓጋንዳ ናይ ሓሶት ናይ ልኽበጣን ሓቅን ኣብ ግጥም ፊት ንፊት ግጥም ኣትየን ከም ዘለዋ ኢና ንርኢ ዘለና ስለዚ ሓቂ ንቕድሚት ንኽመፅእ ብዙሕ ፃዕሪ ብዙሕ ድኻም ከድልየና ምዃኑ ኢና ንርኢ ዘለና ኣብ መንጎ እዞም ህዝቢ ዝፍጠር ዘሎ ድራማ ኣስተውዒልካ ምርኣይ የድሊ ንሳቶም ብተደጋጋሚ ሓድሽ ግንባርን ባእስን ንኽፈጥሩ እዮም ዝፅዕሩ ዘለዉ ናት አርዱፍ ይፋ የሆነው ሚስጥራዊ ደብዳቤ ኢሳያስ መድረክ ረግጦ ወጣ ግርምኛ ሐሳቦች ናቸው አንድነት ግንባር አርዱፍ በምክትል ሊቀመንበሩ በኩል መግለጫ ሰጥቷል እኚህ ምክትል ሊቀመንበር አቶ መሐመድ አወል ይባላል ኦኬ አርዱፍን ታውቁታላችሁ በኋላ እንመጣለን ምን አለ አርዱፍ ቶሎ ቶሎ አነሳላችኋል የአፋር አብዮታዊ ዲሞክራሲ አንድነት ግንባር ማለት ነው አርዱፍ አሰብ የኢትዮጵያ ሉዓላዊ ግዛት መሆኑን እናምናለን ኢትዮጵያ የባህር በር ለማግኘት የምታደርገውን ጥረት በሙሉ አቅም እንደግፋለን መታወቅ ያለበት ጉዳይ ኢትዮጵያ የባህር በር የነበራትና የአሰብ ወደብ ባለቤት የነበረች አገር ናት ይሄ እንግዲህ የአፋር አብዮታዊ ዲሞክራሲ አንድነት ግንባር ነው بعلم صحيفهم بعلم زنبوبو كم زيوم حوتاتيان هاجر يوم ده تفلت تخونو كل تدزلي وقيم زقبرو إذا عفار زبالة بزو حاجرات يزلو عفار نات كافلوي نجر من يخمس إثيوبيا خوينون إثيوبياويان نحنا إثيوبيان نايلوك زارب زلي تي أبدي سابا زلو روما كمان كما يبلني كده فابش أفتق ميتو زل عفار نحنا إثيوبيان نايلوك فكر لك I mean come on كربسي تسبسي قمت يزبل حساب يبلو من بوتسو بروباغندا ده خمسي غير كاتجبريخا
እዚ ዝፈጥርዎ ዘለው ፀገም ድማ ብፍላይ እዚ ብዓፋር አጀንዳ ዝገብርዎ ዘለው ጅቡቲ ትኸዶ ዘላ ዓብ ስጉምቲ ካብዚ ስጋት እዚ ዝብገስ ምዃኑ ዝንገር ገለገለ ኤርትራውያን ዝብልዎ ዘለው እስከ ስምዑ ምክንያቱ ኩሉ እቲ ዝገብርዎ ዘለው ንዓታቶም ሓደጋ ዝፈጥር ጥራይ ኣብ ኤርትራ ኣለው ኣብ ኢትዮጵያ ኣለው ኣብ ጅቡቲ ኣለው ዒሳ ኣብ ጅቡቲ ኣለው ኢትዮጵያ ኣለው ኣብ ሶማሊ እውን ኣለው መስለኒ ሕጂ ከምኡ ከምዚ ሁቱ ኣብ ሩዋንዳ ዝበዝሖም ኣብ ሩዋንዳ ዝወሓዲኦም ኣብ ብሩንዲ ብዙሓት እዮም ትትስኻ the way around ገለ ሕጂ ከምኡ እንዳበልካ ክትርኢ ከለኻ ነዚኦም ሓደ ብሄር ዝኾኑስ ኣብ ሓደ ሃገር ዘይኮኑ ዝብል ሕቶስ ተቀደሙ እንተላዒል ነይሩ እኳ ግን ሎጂካል ኣይኮነን እዚ ናብ ዘይቋርጥ ኩናት ከእትወናይ ኣብ ኣፍሪካ ይኹን ኣብ ላቲን ኣሜሪካ ስለዚ ዶባት በብ ዘለውዎ ይጽንዑ ዝብል ክስታይ ተወሲዱ ሕጂ ኢትዮጵያ እንተዳ ዓፋር ዝበዝሑ ኢትዮጵያ እዮም ዘለው ሓቆም እዮም ኣብ ኢትዮጵያ እዮም ዘለው ስለዚ ቶም ተሪፎም ዘለው ኣዝማዶም ኣሕዋቶም ገለስ ናብዚኦም ምምፁ እንድሕር ኢልካ ዝበዝሐ ፀጋታት ናይ ባሕሪ ከዓ በዚ እንደሎ ዓፋር ከዓ ባሕረኛታት እዮም ስለዚ ናብዚ ደይመፁ ቶም ናትኩም ስለዚ ወላታ ኤርትራ ግፍሕ ኢላ ነዚ ደይትሕዞ ገለ ዝብል ካልእ ካውንተር ሎጂክ ክመፅእ ክእል ቅቡል ኣይኮነን ግን ከምኡ ካውንተር ሎጂክ ተምፅእ ትኽእል ኢኻ ኣይ ዝበዛሕና ንሕና ስለዝኾናስ ገለ ተልካዮም ኦኬ እሞ እንድሕር ከምኡ ኮይኑ ነዚ ቀዳመይ ትጥቀሞ ኬንያ ምክንያቱ ኦሮሞ ኬንያ ኣለው ትበዝሑ ግን ኣብ ኢትዮጵያ እዮም ዘሎ ወይ ኑወር ኣኝዋክ ገለ ዝበሃሉ ኣለው ብምዕራብ ናይ ኢትዮጵያ ምስ ሱዳን ክበኣሱ እዮም ሶማልያ ብዓብዩ ማለት እዩ ምእንቲ ርእሱ እቲ ኦጋዴን ልክዕ ከምና ኤርትራ ኮፒ ፔስት ፕሮብለም እዩ ዘሎ ስለ ናፅነቶም ተቃሊሶም ዘይምፁ ገለ እምበር ልክዕ ካብ ሃይለ ስላሴ መፅኡ ኣክሊሉ ሃብተወልዲ ተኻቲዑ ናብ ኢትዮጵያ ኣትይዎም ሰልፍ ዲተርሚኔሽን ኢሎም ክሳዕሩ ይከኣሉ ስቲል ተሕቶ ኣቦቱ ኣሎም ማለት እዩ ኤግዛክትሊ ከምዛ ንሪያ ዘለና እዚኣ ኣበጊሶማ ዘለው ሽግር ኣብ መወዳእታ ንኢትዮጵያ እታ ሓደጋ ክትኮኖም ትኽእል ሽግር ምዃና እዮም ምክንያቱ ኣብ ናይ ቬትሮ ገዛ ዝቕመጥ ሃገር ስለዝኾነ እዚ ዝጀሚርዎ ዘሎ ፈተና ዓፋር ኢልካ ድዩ ህዝቢ ቀቢላ ብህዝቢ ብዴሞግራፊ ዝገብሮ ዘሎ ምትኹታኹ ፅባሕ ንጎ ቀንዲ ሓደጋ ክወርዳ ዝኽእል ሃገር ኢትዮጵያ እያ ምክንያቱ ኣብ ኢትዮጵያውነት ዝበሃል ካልኣዊ ደረጃ እዩ ዘለዎ ቀዳምነት ደረጃ ዘለዎ ኣይኮነን ስለዚ they're messing with ብሓደገኛ ነገር እዮም ክፃወቱ ዝፍትኑ ዘለው እቲ ኩነታት ድማ ተፈንጂሩ ናባቶም መፅዩ ዝገደደ ሓደጋ ከውርደሎም ከም ዝኽእል ዝንገር ናቶም ቋንቋ ዓፋር ንዓፋር ሓልዮም ኣይኮኑ ህዝቢ ዓፋር ኣገዲስዎም ኣይኮነ እንታይ ዳ ሽግር ምፅዋዕ ኩናት ምፅዋዕ ሓደጋ ምፅዋዕ ካብኡ ዝብገስ ነገር ከም ዝኾነ ኩልና ተረዲና ኣሎ ስለዚ I don't know እቲ ዝሓስብዎን ዝምነይዎን ንዓታቶም ይፍጠረሎም ጥራይና ንብል ኪኑ ሓሊፍና ክንብሎም ኣይንኽእል ኢና I think እቲ ደብረፅዮን ነቲ ኩነታት ናይ ኣብ ፅቡቅ ጌር ገሊፅዎ ነይሩ እዩ ከይዲ ኸይዱ እንታይ እዩ ዝብል መፍትሒውስ ኩናት እዩ ዝገብር መጨረሻ ማለት እዩ መፍትሒው ሰላም ኣሸማግሉን ኣይኮነን ወይ ናብ ዘተእትውን ኣይኮነን ባዕሪ ዕገስን እያ ትብል መእሰሪታ ኣነ ከም ዘሎ ዕገስ ኣይክእልን ስለዚ ፍለጡ ለየ እዩ እቲ ፀሓፋ ብሓፈሻ ተጋሩ ዝመፆም ዘሎ ፈተና ቀሊል ፈተና ኣይኮነን ግን ብዓብዩ እቲ ህዝቢ ሰሜን ሓደ ዓይነት ዕላማ ሓደ ዓይነት መርገፂ ሓደ ዓይነት ርድኢት እናሓዘ ይመፅእ ኣሎ and this is very important ኣገዳሲ እዩ ምክንያቱ ኣብ መወዳእታ ሓደ ዓይነት ፀላኢ እንድሕር ኣለካ ኮይኑ ሕብረት ንክትፈጥር ዘለካ ሽግራትን ፀገማትን ሓንሳብ እናሓዋር እውን ክትፈትሖ ሕቶታትካ ድሌታትካ ዕላማታትካ ኮፍ ኢልካ ተዘራሪብካ ናይ ሓዋር መፍትሒ ንክተናዲ ገብረካ ክእል ግን ኣብ ቅድሚት ግን ነዚ ዝመፀካ ዘሎ ፈተና ከመይ ጌርካ ብሓደ ኮይንካ ተምክኖ ነቶም ነቲ ኩነታት ንከባእሱ ዝፅዕሩ ዘለው ከጥፍኡካ ዘልዩ ዘለው ድማ ከመይ ጌርካ ትምክት ናይ ተጋሩ ሕቶ ይኸውን ማለት እዩ ፃድቃን ተንጨግበልዕ ታቲ ማለት ሰማዕኹምማ ሰሚዕኹም ኣሎ ዝፈረሰ ይፍረስ ዝዓነ ወይዕኖ ህዝቢ እውን ዝበለ ይበል ዘይግዲ ስልጣን ጥራሕ ንቆፃፀር ዝብሉ ሰባት የት ማለት ስሚዕኩም ካብ አንደበቶም ላዕሊ እንታይ ኢና ክነስማዓኩም ንብል ሕዚ ፃድቃን አዲስ አበባ ኮይኑ ታደሰ እውን ይውረድ ህወሓት እውን ትውረድ ህወሓት ትፍረስ ህዝቢ ትግራይ እውን ይበተን ኣነ ስልጣን ክሕዝ ክብል ከሎ እንታይ ኮይኑ ይመልስ ስእን ካብ ኩሉ ማሕበረሰብ ከመይ ጌርካ ንፃድቃን ተንጨግበልዕ ዝኾነ ይኹን ነገር
نزمت حما زارب بلو تشرقفو صيغم دبحال يلا كيرغف الله اذا نخصيت ولا نخصاوز ولا از خصايت ولا تجلزلكم አይስمعوا كم ذات ريواز لهم داسات بمفراس تبقسه حساب حج دما نحت حدكا ام صرغافن ام دخامن نحت حدكا ام قطقاطن زودقه بوليتيكاينا نرزلنا امين بحادث اولاكو في التزرارب زي كالكا بأوروبا امريكان اب افريقيا خيتكا تواقيكا جنبار كتقيري خايل كاسي منيو كامنكا زخل I don't know انتاياتي ومزلو حج دما قدد عينت ودقتنا نرزلنا ولا ونتهم قدم اب طفات ايرترا بحال زمرو زنبرو لو مكبالو عينا مس إساس سمعتني أدي أكون ندهات أكل مس إساس سمعتني أدي أكون نالك هذا مس إساس أنا حدرا في كنا يركع خلا تقبلك سكر نقرن كابز عبي مسلينات كله كل بايزوي بعصم زلوا خس كان تايو بموتنا كبور سنة ببنيا برخات من قستعب استفترة كونتاتيو زبال عمزلو عصر تخلتح مي كبور سنة ببنيا دكتور برخات من قستعب نموت ناتو كبراين هبلينا زبلو كبرات زي فلت كما يجيريون كبور سبك خبر نسماتاتنا يرترا نزا زي تدقم هيوتو من تهاجرن من تناصنتن كبره حزبن زوفيو نعاتاتهم زي خبره نعاتاتهم كزنتل زوعل زنبرن زحدر زنبرن ملحس لومي تمليسون برخات من قستعب كخبرون اي كتصبياني خا زعزن تزاقرم حانتي تصبغ تصحفتي ابقال دراخويا لنكنا تصحفوي اتي تقاومتكم امم زبلويو برغات من قصاب ود 10 ود 30 ود 4 عامات كله انت يقبر نيرو نسخا قالو من تاي تقبر لها نسو اب غزيو نتق السز بيرترا نكعوت وكل ነገር تقاليسون توادي يقولوني كساب مودتا دما نتزامنوا الاعلامه كساب مودتا تقاليسلو نسخا بين يركا انت تقبر نيركا ابي تعل نيركا لو مخه ابتنا تعدنا زلها انت تقبر لها ننفسخا كتصرفن كتنقفن زغباكا نوتهم بزع واغا زخفلو نتهاجر دما ننفسهم اب كبري اغميطهم ما زحلفو نزلالم دما زذكروا نعاتاتهم تزنطلكا نفسخا كبرخا بدلكا برهد مكساب لومي سنه سرعات قبرناتو بعب كبري اب ابتنا مقابرنا سمعتات كم استفدتمه زغلص صحفات وصيلو سلازي ادم تي نجغنا زي خبر جغنا كفطر ايكلنيو it's a very simple logic نجغانو زي خبر حبرتسب ويون ጉጅለ ጅግና ክፈጥር አይከልኒ ምክንያቱ መሰረት ሀገር ክትወደቅ ተወይና መጀመሪያ ሀገር ክትወደቅ ተወይና ንጀጋኑ አያ ክዝንጥል ትጅምር ምክንያቱ ንጀጋኑ ኻዘይ ተخبር ተወይንካ እንታ ሀገር ሰብ ዝወጥቀልካ እንታ ሀገር ነታ ሀገር ዝወጥቀላ ጸላእትኩም እዮም ዝገብሩ ጸላእቲ ንጀጋኑ ከምጸልን ንታሪኽካ ከምጸልን ይገብሩኻ ምክንያቱ ዕላማ ይብልካ ንኽትቃለስ ንኽትወደቅ ዕላማ ይብልካ ከምኡ ገብሩኻ እዮም ዘልዩ ስለዚ ነዚ ከምዚ ዓይነት ድማ ዕድል ክንበየ ይብልናን ናይ በሓቂ ዘገርምን ዘስደምምን ኩነታትና ንርኢ ዘለና ስለምንታይ 10 ዓመት 30 ዓመት ደንበ ተቃውሞ ተባሂሉ ኮለል ተባሂሉ ወላ ሓንቲ ፍረ ከምፅ ዘይካለ ካብኣ ተበጊስካ እቲ መልሳብ ኢኻ ትረኽቦ because they don't respect heroes ዘይኽብር ድማ ሂሮ ክፈጥር ኣይክእልኒ እዩ በረኻት መንግስታብ ንስኻ ፅቡቕ ስለተዛረብካሉ ወይ ሕማቕ ስለተዛረብካሉ ዝቕየር ነገር የለን ንሱ ሂወቱ ንዕላሙ ሰሪሑ ንሓዋሩ ዝዝከር ስራሕ ሰሪሑ ገዲፉ ኸይዱ نسخة بتعرس عمل حسكا نستوصل نجزء سب كزارة بالكادر يجن أبتن دا جحاف خاطب جحاف كم وترو بوتا خاصة سلزخانة زيايل ناطراي كن حلف نخل بزياتهم سلزم مقصوان وسلزي مقصوان زمت أنجر ويونزقول لنجر يلا نغط. To welcome you all to today's panel discussion on self-reliance and partnership, the Eritrean experience and its global relevance. I extend heartfelt appreciation to the government of the state of Eritrea and to all of our partners for your continued collaboration and engagement. This year marks the first time UN Day in Eritrea is being observed through a panel of this nature, an intentional shift from ceremony to conversation, to reflect together on where we stand globally and how we chart the path forward. 80 years after the signing of the UN Charter. كم تري وزلهم مزي هذا بانل أبير ترى تخيلوا زنبريو UN Day بزبل مخنيات بزحات مهورات نا UN agencies زتراخو بلو كنتات ينيرو أبتس تجبر كنتات دما بزعبا نا إيرترا تمكرو جعزو نا رأس مركوسا UN كابون تايكم مهاريخل جعزو معبالنا UN نزو كنتات بخميك تكمل خل
بلص بله زربات زري بنيرو أبير تي فيلاتكم كيتكم سمعوا نشتاقن كسمعكم. We are reminded that this milestone is not only a moment of commemoration, but of reflection. The UN was established not only to prevent the recurrence of war, but to lay the foundation. That vision now faces profound tests, from persistent inequality and conflict to climate pressures and diminishing solidarity. Reductions in official development assistance are compounding these crises and reversing hard-won gains. Food insecurity, lost schooling. We must take a hard look at the limitations of ODA. And as we reflect globally, we must be informed by local experiences. There is nowhere better, not as isolation today. Eritrea's approach offers valuable lessons for سنتها تبدلا نا يو ان قعزو ناي معبالي نممصا حزبي كاب دخات دخنات نملاي نخدو زنبرنا قعزو بعتو بنت نجيمنا كم مرمرون كنت متوني قبايا تبل مغنياتو نزو كله 80 عامات تخون تخيدو زلو كم تزدل لو وصيت امصي دو تقعزو نا يو ان بزع ገንዘብ ኢንቨስት ንገብሪና ድኽነት ንምውጋድ ይበሃል ግን ዓለማት ግን በተደጋጋሚ ኣብ ዘይምዕሩይነት ናይ ጸጋታት ከምኡውን ማዕርነት ናይ ደቅ ኣመንጎ ዘለዎም ዘይብሎምን ዘሎ ጋፕ መመሊሱ እናገጀፈ ዝኸደሉ ዘሎ ዕቱብ ዝኾነ ግምገማ ክግበረሉ ይግባእ ኣብ ኤርትራ ኮይንካ ነዚ ሓሳብ ክትዛረበሉ ድማ እቲ ዝበለፀ እዩ ስለዚ ኤርትራ ትኽተሎ ብፍላይ ናይ ዩኤን ኤጀንሲስ ኣብ ኤርትራ ዝኽተልዎ እቲ ውፅኢታዊ ተግባር ክኸውን ዝኽእል ንሱ እዩ ብምባል ኣብ እዮም ዝድምድሙ ማለት እዩ ጸጋታት ልክዕ ኣብ ዝግብኦም ቦታ ግን ምስ ናይ መንግስቲ ማሕበራት ብሓደ ኮይንካ ትሰርሕ ንሓደ ዓይነት ዕላማ ናትካ ካል መንገዲ እናገበርካ ንብልሽውና ገዕዚና ከይጠባብዓካ ብፍላይ እዛ ናይ ዩኤን ኮኦርዲኔተር ኣብ ኤርትራ ዘላ ነቲ ናይ ኤርትራ ካይዳ ብትክክል ክብሪ እትህብ ሰብ ስለ ዝኾነት ናይ ብሓቂ ክብሪ ዝግባእያ ኣነ ብዙሕ ግዜ ኣድኒቐየ ሕጂ ግዜ ክወስድ ኣይክእልኒ ሓንቲ ድማ ካልይቲ ቁሩብ ካብ ፍልይ ዝበለ ዝተጠቀመትላ ኣብዚ ክንሰምዕ Turning to the subject of today, the principle of self-reliance certainly is important in the development of what I would call resilience of a state. But I think I'm also hearing from speakers is that at the same time the notion of self-reliance needs to be accompanied by openness and partners in order to avoid isolation, but also to be able to magnify that resilience that states seek. In terms of the EU support for self-reliance and resilience in Africa, that was the objective of the question addressed to me. The EU supports hearing from እንታይ ትብል ኣብዚ እቲ ናይ ኤውሮጳ ሕብረት ወኪል ድማ ኣብዚ ካብ ብዙሓት ክዛረብሉ ዝሰማዕክዎ ፅቡቕ እዩ እቲ ነብሰ ምርኮሳ ኣብ ነብስኻ ተኣማሚንካ ምኻድ ግን ነገርካ ክዕረ ዘለውካ ኮይኑ ዝስማዓኒ እቲ ሰልፍ ሪላያንስ ዝብል ኮንሰፕት ሲ ናብ ምዕፃው ገጽካ ክወስደካ የብሉን እንታይ ደኣ ክፉትነት ድማ ክህልወካ ኣለዎ ናይ ደገ ማሓዙትን መሻርክትን ኢንቨስተራትን ካልኦት ንክመፁ ድማ ክፉትነት ድማ ክትፈጥር ኣለካ ነፍሰ ምርኮሳ ፅቡቕ እዩ ግን ምስ ክፉትነት ናይ ንግዲ ምስ ካልኦት ዕድላት እንተተሓዋዊሱ ድማ ናብ ዝበለፀ ስጉምቲ ክኸይድ ከም ዝኽእል ኢና ንግምት እያ ትብል ዘላ ብዙሓት እውን ብዛዕባ ኤርትራ ክዝረብ ከሎ እቲ ፅቡቕ ነገር ፅቡቕ እናሃለዎ ከሎ እቲ ዝጎድል ድማ ዩኤን ጥራይ ንሃገር ከማዕብል ኣይክእልኒ ወይ እውን እቲ መንግስቲ ባጀቱ ጥራይ ሃገር ከማዕብል ኣይክእልኒ መሰረት ናይ ቴክኖሎጂ መሰረት ናይ ተተቕርፂ ክገብር ዝኽእል ፕራይቬት ሴክተር ዜጋታት ድማ ኣብ ዲያስፖራ ዘለዎ ኣብ ካልእ ዓለም ዘለዎ እውን ክፃወትሉ ዝኽእሉ ባይታ ክፍጠረሎም ኣሎ ምትብባዕ ክግበረሎም ኣሎ ፅቡቕ ዝኾነ ሕግን ፖሊሲን ኣሰኒኻ ድማ ነቲ ዝግበር ዘሎ ዓወት ኮምፕሊሜንታሪ ምሱ ተሳንዩ ዝኸይድ መንግስቲ ኣብዝን ኣብዝን ፕራይቬት ሴክተር ክዋሳ ይኽእል እዩ ኣብዝን ኣብዝን ድማ መንግስቲ ኣብዚ ድማ እዚኣቶም ናበለ ማነጅ ክገብሮ ይግባእ እምበር በቲ ዝኽየት ዘሎ ጥራይሲ ናብ ዝለዓለ ደረጃ ክትበፅሕ ትኽእል ወይ እውን ብዙሕ ግዜ ክወስደልካ ይኽእል ንሪኦ ዘለና ኤርትራ በይ ኣላ ሎሚ ኩሉ ትኸዶ ዘላ መንገዲ ሎሚ ኤርትራ በይ ኣላ ፀጥታን ሰላምን ርግኣትን ዘውሓሰት ሃገር ኮይና ኣላ ኦፍኮርስ ፈተና ኣለዋ ግን እንታይ ንማለት እዩ ኤርትራ ዘላቶ ኩነታት ብትክክል ተገምጊሙ ከምዞም ናይ ዩኤን ተደጋጋሚ ዝገብርዎ ዘሎ ዋዕላታት መንግስቲ ኤርትራ ድማ ብዓበይቲ መራሕትና ትሳተፎ ዘሎ ናበይ ገጽና ንኸይድ ነቲ ተሪፍና ዘሎ ብኸመይ ንምልኦ ኣብ ዝብል ድማ ኣብ ሓደ መደምደምታ ተበፂሑ ንሳቶም ምስ መንግስቲ ኮይኖም ሓደ ፅቡቕ ዝኾነ ውፅኢታዊ ስራሕ ንክስራሕ ኣብ ነቲ ጎዲሉ ዘሎ ኣብ ምፅጋን ሓገዝ ክግበር ድማ ተስፋ ንገብር እናበልና ናይ ሎም ኣርእስቲ ኣብዚ ክውድእ ክፍትነ ፕሊስ ላይክ ግበሩ ሸር ግበሩ ርእቶኹምን ሓሳብኩምን ደገፍኩምን ድማ ከም ወትሩ ግደፍ እናበልና ምዚያ ክንገጥፍኩ ፀሊሙ ቀይሑ ከይትምታ ሓፂሩ ነዊሑ ከይትምቱ በቃ ከይርዩለይ ንሓመደይ እወንስ ባሕረይ ኣታመን እዩ ንታሪኹ ዝርስዕ እንታይ ኮይኑ እዩ ዘይበልዖ ዝጎስዕ ከይመስሎ ንዓሻ ከይመስሎ እዚ ክዝብስ ኣብ ሞት ከልዩ ዘሎ ኣሙን ቀልቡን እወ ዓደይ ዓደይ
يلالو سخع كل دمي بحري ترمي حمو كالبنو عدي عدي يلالو سخع كل دمي بحري نبيني